ሬድዮ ኤረና። ሬድዮ ኤረና መዓልታዊ ብኣቆጻጽራ ኤርትራ ካብ ሰዓት 12 ድሕሪ ቀትሪ ጀሚሩ ኣብ ናይል ሳት 11678 ሜጋሄርዝ ፖላራይዜሽን ቨርቲካል ከምኡውን ብሓጺር ማዕበል ኣብ 25 ሜትር ባንድ ይፍኖ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ናጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰንበት 18 መስከረም 2022 እዩ። ልክዕ ከምዚ ዕለት ቅድሚ 21 ዓመታት ኣብ ኤርትራ ጸሊም ታሪኽ ዝተሰነደሉ፣ ንለውጢ ዝቐረበ ሓሳባት ዝተነጽገሉ፣ ለውጢ ዝጠለቡ ሰበ ስልጣን ነበር ዝተሓየሩሉ፣ ጋዜጣታት ብሕቲ ዝተዓጽዋሉ፣ ጋዜጠኛታት በልማማ ዝተኣስርሉ፣ ኤርትራ ካብ ተስፋ ናብ ደልሃመት ዘቋመተትሉ፣ ጮራ ዴሞክራስን ፍትሕን ጠቕሊሉ ዝቐሃመሉ፣ ሕሉፍ ምልኪ ሓደ ሰብ ወይ ድማ ሓደ ስርዓት ዝነገሰሉ ዘሕዝን ፍጻሜ እዩ። ኤርትራ ኣብዚ 21 ዓመታት ካብ ማእሰርቲ፣ ግፋ፣ ኲናት፣ ሞትን ስደትን ዘየዕረፈት ሃገር ኮይና ትቕጽል ኣላ። ኤርትራ ኣብዚ 21 ዓመታት እቶም ቅድም እውን ዝነበሩ መሰረታውያን ነገራት ጠቕሊሎም እናጠፍኡ፣ ዜጋታት ብሕሰም መነባብሮ፣ ብፍርሕን ራዕድን ዝነብሩላ ዓባይ ቤት ማሕቡስ ኮይና ትቕጽል ኣላ። ኤርትራ ኣብዚ ዝሓለፈ 21 ዓመታት ብናጽነት ፕረስ ድሕሪት፣ ብመሰል ምግሃስ ዜጋታትን ስደተኛታት ብምፍራይን ድማ ኣብ ቅድሚት ተሰሪዓ ኢና ንረኽባ። ዜጋታታ ራህዋ፣ ዕረፍቲ፣ ክብረት፣ ሓበን ክረኽቡ፣ ሓራ ካብ ሽቑረራ፣ ሓራ ካብ ራዕዲ፣ ሓራ ካብ ፍርሒ ክኾኑ፣ ኣእላፍ መስዋእቲ ዝኸፈሉላ ሃገር፣ ሎሚ ስደት ዘገምጅዎም፣ ኣብ ስደት ክበልዩ ደኣ እምበር ናብ ዓዶም ክምለሱ ባህጊ ዘይብሎም ይኾኑ ኣለዉ። እቶም ኣብ ኤርትራ ንዘሎ ስርዓት ንድግፎ ኢና ዝብሉ እውን እንተኾኑ፣ ደገፍ ካብ ማዕዶ ደኣ እምበር ኣብ ትሕቲ ምልኩን ሕሱም መነባብሮኡን ክነብሩ ከም ዘይደልዩ ባዕላቶም ምስክር እዮም። እዚ ድማ ውጽኢት ናይቲ 18 መስከረም 2001 ዝወለደቶ ዕለታዊ ቀለብ ዜጋታት ኤርትራ ኮይኑ ዘሎ ፍርሕን ራዕድን እዩ። ናይ ሎሚ ሰንበት 18 መስከረም 2022 መደብ ሸኾርተት ብምሉእ እምበኣር ኣብዚ ዘተኮረ እዩ። መስመር ፈነወ ንዮናታን ሃብቴ ካብ ጀርመን ክሓድገሉ'የ። ብሩኽ ሰንበት። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕድል ገይረ ኣለኹ። ክደልዮ ዝቐነኹ ጋሻ ረኺበዮ ማለት እዩ። መምህርና፣ ሓውና፣ ኣያና፣ ከምዚ ንሕና ኢልና ንጽውዖ ገዲም ተጋዳላይ ብራሺኖ። ብራሽ ካብ ከተማ ሽቱትጋርት ጀርመን ምሳና ኣሎ። ብራሽ ሰምዓኖ ተሎ ተስፋ ገብር። ሰምዓካ ኣለኹ ዮናታን። ዋው፣ ዋው። ኖርማሊ እታ ናተይ ናትካን ቆጸራ ቁሩብ ድሕሪ ኢላ እያ ነይራ፣ ግን ኣጋጣሚ ኮይኑ እዚ ዕለት እዚ ዘለናዮ ቅንያት፣ ካባኻ ንላዕሊ ዘዕልሎ ወይ ከዓ ክሕብረኒ ዝኽእል ጋሻ ኣሎ ኢለ ስለ ዘይኣምን፣ ወስኻ ከዓ ስለ ትቐርበኒ፣ ንዓየ ቀዲመ ብዘይ ዕለተይ ዝድውል ዘለኹ ተስፋ ገብር ስኽፍ ከይብለካ። ኖ፣ ኖ፣ ኣይስከፍን እያ። እንታይ ዕለት እያ? እወ፣ እዚ ቅንያት ናይ መስከረም፣ እዚ ጋዜጣታት ዝተዓጸዋሉ፣ እዞም G15 ተኣሰሩሉ፣ ሕጂ ዝክሮ ስለ ዘለኹ ሲ፣ ምሳኻ ብኡ እሂን ምሂን ክብል ደልየ። ጽቡቕ። ደስ እናበለኒ፣ እዚ ተዘክሮ እዚ ጥራሕ ነቶም ውሱናት ጋዜጠኛታት ኣብ ቤት ማእሰርቲ ዘለዉ ወይ ከዓ ነቶም G15 ኢልና ንፅውዖም ደይኮነ፣ እወ። ምስኡ ዝተኣሳሰር ብዓሰርተታት ኣሽሓት ዝተኣስሩን ዝተቐትሉን ሓሳብ እዚ ዘለዓሉ ከም ዘለውን ኣብ ግምት ከነእትዎ ፅቡቕ እዩ። ኩሉ ግዜ ኣብዚ ከም ኤሪትራውያን እወ። እቲ ንግዲ እንታይ እዩ? ውሱናት ሰባት እናረቋሕኻ ነቶም ዝሰፍሑ ዝበዝሐን ግዳይ ጉዳይ ዝኾኑ ግን ምርሳዕ ከም ንቡር ኢልና ንጓዓዘሉ ዘለና ስለ ዝኾነ፣ እዚ ኢንፋክት በዚ ኣጋጣሚ ንዕለት 18 መስከረም ንዕኡ ሓኺኽና ናይ ሓፈሻዊ ናይ ኩሉ ህዝቢ ኤርትራ እወ። ግደ ዝኾነ እናበልና ክንከይድ ከለና ፅቡቕ እዩ። ንኩሉ ተሳታፍነት እንድሕር ሕጂ ክዓዝዝ ከዓ እወ። ሓጋዚ ዝብል እምነት ስለ ዘለኒ እየ። የቐኒየለይ። ፅቡቕ ኣለኻ በራሽ። ክርሳዕ ስለ ዘይደለኽዎ እየ፣ ብኻልእ ኣይኮንኩን። እወ ኖ፣ ፅቡቕ ኣለኻ። እቲ መዓልቲ እሞ ርሳዕ የብሉን። እዚ ተዘክሮ እዚ እኮ ምናልባሽ እቲ ሰብ እውን ጥራሕ ናብዚኦም ኢሉ እውን ከይሓስብ እወ። ቅድሚኡ ትሒዙ እውን ግዳይ ናይዚ ዘሎ ስርዓት ዝኾኑ ዓሰርተታት ኣሽሓት ኩሉ ግዜ ደጋጊምና ንዛረበሉ ካብ 70 ኣትሒዙ ማለት እዩ። እወ። እዚ ንኹሉ ከም መዘከር ክንጥቀመሉ ከም ፅቡቕ ኣጋጣሚ ንኽንዝክሮን ንኽንቃለስ ክደፋፍኣና ስለ ዝኽእል ብኡ መልክዕ ኢና ንሪኦ ኩልና ማለት እዩ። ዝበልክዎ ሲ ጥራሕ እንታይ እየ ስክፍታታት ስለ ዘለኒ ኣብ ዝተፈላለየ እወ። ሕጂ ንምሳሌ መፅእ እዚ ናይ ወዲ ዓሊ እናበለ 9 ዓመት ዝኸደ ጉዕዞ ኩሉ ግዜ ወዲ ዓሊ ጥራሕ ይዝከር። ኣብቲ እዋንቲ ግን ሓያላት ዝኾኑ ታንከኛታት ይኹኑ ከመይ ዝኣምሰሉ ተባዓት ተጋደልቲ ግዳይ ናይቲ እዋንቲ ዝኾኑ ኣለዉ። ነዚኦም ፈፂሙ ዘልዕሎም የለን። ዝተቐትሉ ኣለዉ፣ ዝተኣስሩ ኣለዉ፣ ኣብ ክንደይ ፀገም ዝኣተዉ ኣለዉ። ሕጂ እዚ ንገብሮ እወ። ኣብ ክንዲ ውልቀ ሰባት ወይ ውሱናት ሰባት እናልዓልና ንኸይድ ኩሉ እቲ ዝሰፍሐ ህዝቢ ዝሳተፎ ናይ ህዝቢ ሕቶ ከም ምዃኑ ህዝቢ ከዓ ስለ ዝሳተፎ ንዕኦም ክንዝክሮም ተኽኢልና እቲ ዘሎ ህዝቢ ከዓ ኣነ እውን ይምልከተኒ ኢሉ ብሓላፍነት ስለ ክሕተት ሓላፍነቱ ከም ምዃኑ እወ። ክግንዘብ ሲ ሓጋዚ ብምባል እየ እምበር እዚ እሞ ክንዝክሮን ናይ ግድን ከዓ ኣይንርስዖን ኢና። ብፍላይ ሬድዮ ኤረና ብልቢ እየ ደመስግነኩም። ኩሉ ግዜ እዚ ዓመት እዚ መፀ ሰሙን ሙሉእ ዳርጋ መዘከር ናቱ እናተገብረ ክኸይድ እየ ዝከታተሎ። እወ። ዋላ ኣብ ዝሓለፈ ዓርቢ እውን ልክዕ ከምኡ ዝሰማዕኽዎ ኣገዳሲ ዝኾነ መልእኽትታትን ተዘክሮታትን ምንባር እውን እዚ ክስሕቶ ወይ ከዓ ክሰግሮ ይደልን እየ። Thank you። ብራሽ ሕጂ 21 ዓመት ሓሊፉ ኣሎ። እዚ ስጉምቲ እዚ እቲ መንግስቲ ኤርትራ ካብ ዝወስድ ማለት እዩ። ኩለን ጋዜጣታት ተዓፅየን፣ እቶም ላዕለዎት ፖለቲከኛታት ተኣሲሮም፣ ከምዚ ክጠቕሶ ዝጸናሕካ እውን ሽሞም ዘይተጠቐሰ ብጃምላ ክንደይ ዝተሰወሩ ኣለዉ። ሕጂ እስከ ምናልባት ነዚ ሓደ ሓደ ኣብዚ ክንሰምዕ ከለና እዚ መንግስትና ዝወሰዶ ስጉምቲ ንድሕነት ሃገር እዩ፣ ገለመለ እናበለ ከመኽኒ ዝፍትን ኣሎ። መን እዩ በዚ ዝሕተት? እቲ ዝኣሰረ ዋላ እቶም ነዚ 21 ዓመት ስቕ ኢልና ንርኢ ዘለና? ሓደ እቲ ብዓብዩ እቲ ዝኣሰረ እንድዩ። ካልኣይ ናቱ መተካእታ ከዓ እቶም ስቕታ ሒዝና ወይ ከዓ ከምኡ ዓይነት ምኽንያታት ዝበልካኒ ማለት እዩ። እወ። ድሕነት ሃገር ንኸውሕስ ኢሉ ዝወሰዶ እዩ ወዘተረፈ። ክሳብ እዛ ደቂቕ እዚኣ እውን ከምኡ እያ ትበሃል ዘላ። እዛ ሕጂ ዝኸይድ ዘሎ ኲናት ንገዛእ ርእሱስ ምእንቲ ድሕነት ሃገር ይበሃል። ሃገር ግን ጸኒታ እያ ዘላ። እዞም ሰባት እዚኦም እቲ ዘቕረብዎ ኢንፋክት እስኻ ከም ዮናታን ኣብ ጀርመን ከም ዘለኻ ኣብ ሃይለ ድሩዕ ኣብቲ ናይ ፌስቲቫል ናይ ፍራንክፈርት ዝሃቦ እወ። እቲ ገለጻታት ሕቶ ናይ ህዝቢ ኣብኡ ብግሉጽ ገይሩ ኣቐሚጥዎ ክገርመካ። እቲ ብምሉእ ህዝቢ ከዓ ድልየቱ ስለ ዝኾነ ከዓ ብጣቕዒት እንታይ እሞ ክብለካ እየ፣ ነቲ ሆልሲ ክልተ ድምፂ ዋላ ደገ ወፂኡ ከማን ብርቱዕ ድምፅታት እዩ ዝውሕዝ ነይሩ። ንሱ እወ። እንታይ ደሪኤካ? ድልየት ናይ ህዝቢ፣ ሕቶ ናይ ህዝቢ ዘቕረቡ ሰባት ብምንባሮም ማለት እዩ። ተመሊሱ ግን እዚ ዝበልካዮ ምኽንያታት ጌርና ነቲ ጉዳይቲ ንዕኡ ኣብ ክንዲ ሓይልና ተወዲብና ኣብ ጎኖም ኮይንና ምስኡ ጠጠው ኣብ ክንዲ ምባል ወይ ዓገብ ዘይምባልና እዛ ሕጂ ስሒናያ ዘለና ወይ ከዓ በፂሕናያ ዘለና ሃገር ከምኡ ክትከውን ክኢላ ማለት እዩ። እምበር እዞም ሰባት እዚኣቶም እዛ ሃገር እዚኣ እዛ ሕጂ በፂሕናያ ዘለና ክትበፅሕ ከም ምዃና እዮም ሽዑ ኣሚቶምልና። ከምኡ ንኸይትኸውን ከ እዮም እቲ ሕጋዊ ዝኾነ ኣሰራርሓ፣ ሕጋውነት ዘለዎ ብቕዋም ዝምእከል ሓደ ሃገር ክንፈጥር ኣለና ኢሎም ጠጠው ኢሎም ቅድሚት ወፂኦም ዝተሰየፍሉ ማለት እዩ። ስለዚ እሳ ጌርናያ ነርና ተንኸውን፣ እዚ ሕጂ ንዛረቦ ወይ ከዓ ዝዛረብዎ ድሕነት ሃገር ዶ ወዘተረፈ ዝበሃል ነበረያ ነበረ ምኾነ። ልዕሊ ኩሉ እቲ ሰላም ገይሩ ቀሲኑ እቲ ህዝቢ ተሳንዩ እንተዝነብር ነይሩ፣ እሱ እዩ እቲ ድሕነት ናይቲ ሃገር ከውሕዝ ዝኽእል ዝነበረ። ህዝቢ ኤርትራ ዳርጋ ን3 ዓመታት ዝተማየጠሉ ኮንስቲቱሽን፣ ቅዋም፣ ከተግብሮ ኣብ ዝቀራረበሉ ዝነበረ እዋን፣ እዚ ውግእ ስለ ዝመጾ ተቋሪጹ ኣሎ። እንተ ደኣ እዚ ናይ ዓቃብ ሰላም ሰራዊት ክኣቱ ክኢሉ ግን፣ ሕሳብና ክንገብር ኣለና። ህዝቢ እንታይ ዝደሊ ዘሎ ይመስለኒ? ቅዋምና፣ ብመሰረት ቅዋምና ዘድሊ ምቅርራባት ጌርና፣ ሓደ ቅዋማዊ መንግስቲ፣ ቅዋማዊ ባይቶ፣ ህዝቢ ዝመርጾ ባይቶ ቀልጢፍና ክንገብር ኣለና። ነዚ ሓድሽ መድረኽ ዝገጥም ኩሉ ኣድላይ ነገራት ክንገብር ኣለና ዝብል ዘሎ ኮይኑ ይስምዓኒ እዚ ህዝቢ። ንርእስና ካብቲ ዘገድሰና ስለ ዝኾነ፣ ናይ ፖለቲካዊ ብዙሕነት፣ ናይ ዝተፈላለየ ኣረኣእያታት ተጻዋርነት ክህሉ ስለ ዘለዎ፣ እዚ መድረኽ እዚ ናብኡ ዝመርሓና ክኸውን ኣለዎ። ስለዚ ኤርትራውያን ሃገራውያን ብሃገራዊ ኣተሓሳስባን ፕሮግራማትን ዝኸዱ ዝዋስእሉ መድረኽ ክኽፈት ኣለዎ። እዚ ለበዋ ናይ ህዝቢ ኮይኑ ይስምዓኒ። ናይ 10 ዓመታት ናይ ውሽጣዊ ኩነታትና ብግቡእ ተገምጊሙ፣ ነታ ቅዋማዊት መንግስቲ ትመጽእ ድሕሪ ሕጂ ካብ ህዝቢ ተመሪጻ ትመጽእ መንግስቲ፣ ንዓኣ ሓደ ጽቡቕ ነገር ምእንቲ ከነውርሳ፣ እዚ 10 ዓመት ተገምጊሙ፣ ጽቡቕን ኣሉታውን መዳያቱ ተፈሊጡ፣ ነቲ ጽቡቕ መዳያት ክንኩስኩስ፣ ነቲ ኣሉታዊ መዳያት ድማ ክንኣሊ ክንክእል ኣለና። ከምዚ ዝኣመሰለ ዓብዪ ጉዳያት ዝጽበየና ዘሎ ይመስለኒ። እዚ ድማ ናይ መንግስቲ ስራሕ ጥራይ ኣይኮነን፣ ናይ ሙሉእ ህዝቢ ስራሕ እዩ። ስለዚ ሕሳብና ክንገብር ኣለና። ኣብዛ ዓለም እዚ ንበይንና ተነጺልና ክንነብር ስለ ዘይንኽእል፣ ዓለም ከመይ እያ ትኸይድ፣ ንዓለም ከነሐጉስ ኢልና ጥራይ ዘይኮነ፣ ንዓና ዝጠቕመና ነገራት፣ ዓለም ከኣ ትደልዮ ነገራት እንታይ እዩ ፈሊጥና፣ ኣዛኒቕና ክንከይድ ዘለና ምዃንና ዝተምሃርና ይመስለኒ። እዚ ሕጂ ከልዕለልኩም ጸናሕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና፣ ኣካይዳና ገምጊምና ከነጽፍፍ ስለ ዘለና፣ ብመሰረቱ እውን ዴሞክራሲያዊት ኤርትራ ንምህናጽ ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና። ንዓለም እውን ሓደ ኣገዳሲ መልእኽቲ እዩ። ምኽንያቱ ዓለም ሎሚ ጥዕይትን ዘይጥዕይትን፣ ደሞክራሲያዊትን ዘይደሞክራሲያዊትን ንዓና ትውርዝየልና እያ። ቅዋማዊ መንግስቲ የብላን ኤርትራ ትብል እያ። ንሕና ኤርትራውያን ከምኡ ስለ ዝበሉ እሞ ንዖም ከነሐጉስ ኢልና ዘይኮንና፣ ብቐደሙ ናትና ጉዳይ ናትና ውራይ ስለ ዝኾነ፣ ንዘይተወሰነ ግዜ ከኣ ከነዘናጉዮ ስለ ዘይብልና፣ ናይ ህዝቢ ተሳትፎ ኣብ ምምሕዳሩ ኣብ መንግስቱ ከነረጋግጽ ስለ ዘለና፣ ናትና ጉዳይ እዩ ክንገብሮ ኢና። ብኸምኡ ብምግባርና ግን ንዓለም ድማ መልእኽቲ ከነመሓላልፈላ ኢና። እዚ መልእኽቲ እዚ ድማ ንምስልና ከም ዘመሓይሾ ኣይጠራጠርን። ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እዛ ክትሰምዕዋ ዝጸናሕኩም ድሩዕ ኣብ ፍራንክፈርት ፌስቲቫል ዝተዛረቦ እዚ ብራሽ ክገልጸልና ዝጸንሐ ንመዘከርታ ክትኾነኩም ክጻወታ ዝጸናሕኩ እያ። ብራሽ፣ ሕጂ ንስኻ ድሩዕ ጥራሕ ዘይኮነ ርኢኻዮሲ፣ ቀረባ ርክብ ዝነበረካ፣ ጽቡቅ ጌርካ ትፈልጦም ንበዓል ጴጥሮስ ሰሎሙን። እስኪ ቁሩብ ክፈልጥ ምደለኹ፣ ከም ሰብ፣ ከም ፖለቲከኛታት፣ ከም ሓለፍቲ ዘይኮነስ፣ ከም ሰብ ክትረኽቦም ከለኻ፣ ከመይ እዮም? እስኪ ቁሩብ ብዛዕባኡ ተዕሊልና ኣይንፈልጥን ኢና። ከማይ ከማኻ ድዮም? ሲሪየስ ድዮም? እንታይ ይመስል እቲ ናታቶም ናብራ? ወል፣ መቸም፣ ብፍላይ ምስ ጴጥሮስ ሰሎሙን፣ እዋ። ካብ ኣስመራ ኣትሒዝና እንዲና ንፋለጥ፣ ከምኡ ስብሓት ኤፍሬም እውን፣ ኣብቲ ዳርጋ ናይ ተመጣጣኒ ዕድመ ዘለና ኢና። ምስዚኦም ድሕሪኡ ኣብ ሜዳ ኢና ክንራኸብ ክኢልና ማለት እዩ። እዋ። ኣብ ሜዳ ኣነ ንወዲ ሰሎሙን ክረኽቦ ከለኹ፣ ገርመካ፣ ኣብ 75 ሽዑ መራሕ ጋንታ እዩ ነይሩ ጴጥሮስ ሰሎሙን። ናይ ሓንቲ ሃንደሳ ናይ ጸጋይ ወዲ ቀሺ ሓይሊ፣ ኣብኣ ናይ ሃንደሳ እዞም ናይ ፈንጂ ዝተኽሉ፣ እዋ። ካብኣቶም እዩ ሓደ ነይሩ፣ መራሕ ጋንታ እዩ ነይሩ። ሕጂ ኣጋጣሚ ኢና ሽዑ ተራኺብና፣ ቅድሚኡ ኲናት ሕድሕድ ስለ ዝነበረና፣ ኣብ ብማዕዶ ኣሎ ዶ ይህሉ ዶ ገለ ኢና ንበሃል ነይርና። ኣጋጣሚ ግን ሽዑ ተራኺብና ማለት። እታ ዝረኸብኩሉ ህሞት ከማን ሓንቲ ተዘክሮ ዘላሃኒ። እዋ። ሓደ ኣብቲ እዋንቲ እዞም ኤር ፎርስ ዝነበሩ ኤሪትራውያን ኣብ ኣስመራ ቴክኒሽያንስ ዝኾኑ ኩሉ ብምልኦም ንሜዳ ኤርትራ ወጹ እሞ እዋ። ናባና ይመጹ። ሓደ ትግራዋይ ከኣ ምስኣቶም መሳርሕቶም ማለት እዩ፣ ቴክኒሽያን እዩ፣ ይወጽእ ምስኣቶም። ሕጂ ወጺኦም ክስለፉ ንሕና ይምዝገቡ ማለት እዩ። ዝወዲ ከኣ ይነግር፣ ኣነ ትግራዋይ እየ ኢሉ ይገልጽ ማለት እዩ። ዓርኮም ይግንኹሎም። እዋ፣ እዋ። ሕጂ ኣብ ጀብሃ ኣባና እንታይ እዩ ነይሩ? ትግራዋይ ክስለፍ ኣይፍቅድን እዩ እቲ ውድብ። ኦኬ። ሕጂ፣ መልኣከ ተኽለ እዩ ነይሩ፣ ስዉእ መልኣከ ተኽለ ከም ሓላፊ ናይ ጸጥታ ኣብኡ ስለ ዝነበረ፣ መልኣከ ተኽለ እዚ ትግራዎት ስለ ዘይንቕበልሲ፣ እዚ ውድብ ስለ ዘይቅበል፣ ስለዚ ሓንቲ ክንገብረካ ኣይንኽእል ኢና ብሎ። እዚ ወዲ ብብኽያት እየ ዝብለካ ዘለኹ፣ ሰብኣይ ከምኡ ኣይበክን እዩ። ምኽንያቱ ምስቶም ኣሕዋቱ፣ ምስቶም መሳርሕቱ ዝነበሩ፣ እዋ። ምስኦም እዩ ኣብቲ ውሽጢ ሃገር ከሎ ፖለቲካዊ ስራሓት ዝሰርሕ ነይሩ። ምስኦም ከዓ ወፂኡ ከዓ ክስለፍ ኢሉ። እዋ። ሕጂ እዚ ኣጋጣሚ ምስ ኣጓነፈቶ፣ እዚ ሰብ እዚ ብብኽያትን ገለን፣ ኣነ ሕጂ ብሎ ንመልኣከ፣ መልኣከ፣ ዋ፣ እንታይ ኢና ዝወድስ ትሪኦ ኣለኻ፣ ከምዚ ኢልናሲ እንታይ ክንገብር ኢኻ ትድለ ዘሎ ገለ በሃል። እሞ ትፈልጥ እንዲኻ፣ እቲ ውድብሲ ኣይ ሕጋዊ መንገዲ ናይ ትግራዋይ ከም ዘይንቕበል ትፈልጥ ኢኻ። ስለዚ ሲ እንታይ እሞ ክንገብሮ ገለ ብለኒ፣ ዋ፣ እሞ እንታይ ይገበር እንዳበልና፣ እዋ። ምስ ወዲ ኤኒወይ ኣጆኻ ኢለ እንዳጸናናዕክዎ፣ መን መጹ ሕጂ? እዚ ሓይሊ ዝበልኩኻ ናይ በዓል፣ ናይ ጸጋይ ወዲ ቀሺ። እዋ። ኣብኡ ኢና ሕጂ ንራኸብ ምስ ወዲ ሰሎሙን ማለት እዩ። ቧ፣ ኣታ ጥዕና ገለ ተባሃሂልና፣ ኣብኡ ኣዕሊልና ኮፍ ኢልና። ሕጂ እቲ ወዲ ኸኣ ምሳይ እዩ ዘሎ፣ እዚ የማነ እዩ ዝበሃል ሽሙ፣ ኢንፋክት። ሕጂ እብሎ፣ ያኺ እዚ ሰብ እዚ መስኪናይ ከምዚ ኢሉ ምስዞም ብጾት ወጺኡሲ፣ ሕጂ ንሕና ኸኣ ስለ ዘይንቕበል ትግራዎት ክስለፉ ስለ ዘይነፍቅድ፣ እዋ። ከምዚ ረኺቡ ገለ፣ እዋ። እሞ እዚ ደኣ ይዕለሙሉ፣ እዚ ወያነ ከይጀመሩ ከለዉ፣ ታዕሊም ከለዉ ማለት እዩ። እዋ፣ እዋ። ኣብ እሞ ትግራዎት ደኣ ኣብ ይዕለሙ ኣለዉ ኣብቲ ቦታና፣ ኣነ ደይወስደልካ ነዚ ወዲ ዝብለኒ ማለት እዩ። ዋ፣ ካብ ሰዶ ተባሂሉ ሒዝዎ ከይዱ ማለት እዩ። ሕጂ ኣብኣ ኢና ተራኺብና ንኽብለካ ኢለ እየ። እዋ፣ ድሕሪኡ ግን እዋ። ኣይደንጎየን፣ ኣውቶማቲካሊ ፖለቲካል ኮሚሽነር ናይ ቦጠሎን ኮይኑ ማለት እዩ። እታ ቦጠሎን እቲኣ ኸኣ ኣባና ኣብቲ ኣነ ዝነበርኩሉ ቦታ ኣብኡ እያ ነይራ። እሱ ናይ ቁጽሪ 2 ናይ ወዲ ባረ ሓይሊ ቦጠሎን ኮይና፣ ንሱ ከም ኮሚሽነር እዩ ነይሩ። ኣብታ ኮሚሽነር ሕጂ እሱ ዝነበረላ ቦጠሎን፣ እዚ ተኽላይ ሃብተስላሴ ሕጂ ዘሎ ናይ ኤር ፎርስ ሜጀር ጀነራል እዋ። ሓላፊ ውጩን ተኪኤ ወዲ ቀሽን ሰለስቲኦም እዮም ነተን ሓይልታት ዝመርሕወን ነይሮም። ሕጂ ካብዚ ጽቡቕ ዝምድና ንጅምር ማለት እዩ። ፖለቲካሊ ኣብቲ ንኸዶ ጉዕዞታት፣ ኣብቲ ኣነ ብወገን ጀብሃ፣ እሶም ከኣ ብወገን ሻዕብያ ማለት እዩ። ኣብዚ ጥቡቕ ዝነበረ ዝምድናታት ብኡ መልክዕ ምስ በዓል ሸሪፎ፣ ምስ በዓል ብርሃነ ገብረእግዚኣብሄር ገለመለ፣ ምስዚኦም ከኣ ናይ ቀረባ ርኽክባት ክንገብር ንጅምር ማለት እዩ። እንታይ እሱ፣ እሳቶም እዞም ጠቐስኩልካ፣ እዞም ሕጂ ተኣሲሮም ዘለዉ እዋ። ኣባላት ናይ ስምረት ሽማግለ ናይ ህዝባዊ ሓይልታት እዮም ነይሮም። ብወገንና ኸዓ በዓል መልኣከ ዘለውሉ ነይሮም ማለት እዩ። እዞም ሰባት እዚኦም ሕጂ ኩሉ ግዜ እቲ ናይ ስምረት ጉዕዞ ክካየድ ከሎ፣ እቲ ርኽክባት ቆጸሮም ዝግበረሉ ቀጥታ ምሳይ እዮም ዝራኸቡ ነይሮም። እዋ። ምሳይ ይራኸቡ፣ እቲ ዘሎ ኩነታት ከዓ ሓቢርና ንመያየጠሉ፣ ንሪኦ። ንሳቶም ይኸዱ። ሓደ ግዜ ብሰፍኣ ነይሩ፣ ሓደ ግዜ ብዓላ ነይሩ፣ ወዘተረፈ። ከመይ ከም ዝኸይድ ኣብዚ ሕጂ ጥቡቕ ርኽክባት ጌርና፣ ዋላ ጥልቕ ዝበለ ዕላላት እውን ነዕለሉ እዋናት ነይሩ። ብፍላይ ከም ሻዕብያ መጠንሲ ምስጢራውያን እዮም፣ ብጣዕሚ ክስታይ እዮም ነይሮም። ግን ምሳይ ዝነበሮም እቲ ዝኸድዎ ነበሩ ከይድታትሲ ዳርጋ ከም ኣዕሩኽ ኮይንናን ኣብቲ ፖለቲካዊ ዝምድናታት ከዓ ስለ ዝፈጠርና ብቐሊሉ ይፈልጦ ነይረ ተበልኩ ጌጋ ኣይኮነን። እቲ ዝነበረ እዩ። ከም ሰባት ከዓ ሓያልነቶም ከዓኒ ልዕሊ ኩሉ እዩ፣ ልዕሊ ኩሉ። ሓደ እዚ ዝበልካኒ መጀመርታ ጠባያቶም እንድዒ፣ እንታይ እሞ ክብለካ እየ፣ ከምዚ ተራ ሰብ ከማንሲ እሶም ሒዞሞ ዝነበሩ ባህርያት ናይ ጠባያቶም ናይ ኣካይድኦም እዚ ስቕ ኢልካ ክስታይ ኣይነበረን። ነጻ ነጻ ሸሪፎ ሕጂ ንኽትሪኦ ሲ ወይ ክትዛረበሉ ከማን ክስታይ ትገብረካ እዩ። እምበር ዶ ተጋዳላይ እዩ፣ እምበር ዶ ሓላፊ እዩ ኢኻ ትብሎ። ኖርማል ነጻ ዝኾነ ሰብ እዩ። ከምኡ ወዲ ሰለሙን እውን ከምኡ። ብርሃነ ገብረ እግዚኣብሔር እዩ ከማን ቁሩብ ማለት ከምዚ ጽዑቕ ስለ ዝኾነ ኣብ ጠባይ ደይኮነሲ ኣብ ባህርያቱ ከምኡ እዩ ካብ ቀደሙ ማለት እዩ። እቲ ተፈጥሮ ክስታይ ይብል። ብርሃነ እውን ዘሰይም ከምኡ እቲ ነዕልሎ ነበርና ደዕለኒ ሕጂ ምስ መልኣከ ዝበልኩኻ ስዉእ መልኣከ ተኽለ ብርሃነ ገረዝግሄርን ብሓደ እዮም ኣብ ኣዲስ ኣበባ ዩኒቨርሲቲ ነይሮም ገርመካ። ባዕሉ ብርሃነ ዓለለኒ እቲ እዋን እቲ እየ። ዝገርመካ እዩ ስለምንታይ ኢና ነንሕድሕድና ንዋጋእ ነይርና? ኣነን መልኣከንሲ ክልቴና ኣብ ሓንቲ ካምፓስ ኢና ነይርና ኢሉ የዕልለኒ ነይሩ። እዚኣ ዕላል ናይ ብርሃነ ዘዕለለኒ እየ ዝገልጸልካ ዘለኹ። ስለዚ ምቕሉላት እዮም ነይሮም። ብዙሕ ክስታይ ስምዒታት ዝነበሮም ኣይኮኑን፣ ወይ ወተሃደራዊ ሕጊ ተኸቲሎም ከምዚ ኣግረሲቭስ ኣይኮኑን፣ ወይ ከዓ ጸቐጥቲ ኣይኮኑን ነይሮም። ዋላ ቦጠለኖኦም እውን ተሪኢኻ እውን ዝኾነ ኣባሎም ዝምስክሮ እዩ። ምስ ኩሉ ሕውሳት እዮም ነይሮም። ኣነ ብኸምኡ እየ ዝፈልጦም ማለት እዩ። እወ፣ ግን ሕጂ ብራሽ፣ ነንሕድሕዲኦም ግን ከም ዘይተኣማመኑ፣ ከም ዘይፋተዉ፣ ከም ዝተሓማመዩ ከምኡ እየ ዝሰምዕ። ሓቂ ድዩ? ኣነ ኣብቲ እዋንቲ ከምኡ ኣይርእየሎምን እንደ ነይረ። ብዓቢኡ ከዓ እዚ ሕጂ ኣስተውዒልናሉ ወይ ከዓ ካብታ እሶም ዝተኣሰሩላ ሰዓት ብድሕሪኣ እንታውነት ናይዚ ብፍላይ ናይ ኢሳያስ ኣፈወርቂ ክፈልጥ ዝኸኣልኩ ኣብታ እዋን እቲኣ እሶም ተኣሰሩላ ግዜ እያ። ኣነ ክገርመካ ክእሰሩ ከለዉ ቅድሚ ምእሳሮምሲ ፍጹም ፍጹም ክስታይ ኣይነበረና። ኣነ ንራኸብ ኢና ነርና ምስ ኩሎም። ክንራኸብ ከለና ኣብ ኣስመራ ይኹን ዋላ ኣብ ደገ ይኹን ገለ ፖለቲካሊ ንሓንቲ ሰከንድ ትኹን እውን ኣዕሊልና ኣይንፈልጥን ኢና። ከምዚ ኣሎ ወይ ከምዚ ይኸውን ኣሎ ውሽጥና ገለ ዝብል ኣዘራሪቦምን ይፈልጡን እዮም። ከምኡ ስለ ዝነበረ ከዓ ሻዕብያ ብምንታይ እየ ዝሪኦም ነይረ ኣነ? ከምዚ ኢሎምሲ ነንሕድሕዶም ይባልዑ እዮም ዝብል እምነት እውን ኣይነበረን። ምኽንያቱ ኣብ ቅድሚ ዝሪኦ ነገር ስለ ዘይነበረ። እዚ ሕጂ ምናልባሽ ብስቱር ብድሕሪኡ ወይቶም ዝፈልጥዎ ብቐረባ ክፈልጥዎ ይኽእሉ። ኣነ ግን ከም ብርሃነ መጠን ብቕንዕና ከምኡ ዓይነት ኣይርእየሎምን ነይረ። ኣብታ ክእሰሩ ወይ ከዓ እቲ ሓሳባት ምስ መፀ ግን ቅድሚ ምእሳሮም ኣነ ቀፃሊ ምስ ኩሎም እዞም ሕጂ ተሪፎም ዘለውን ድሕሪኦም ዝተሰውኡን ዝሞቱን ኣለዉ። ንዓቶም እውን ፐርሰናሊ ደደው ኢለ ብቴሌፎን ይኹን ብገለ ይኹን የዘራርቦም ነይረ። ኣቱም ሰባት ትጋገይ ኣለኹም። ከምዚ ኢልካ ሓንቲ ሃገርሲ ኣይህነፅን እዩ እምበር ሃገር ሃገር ክትከውን እንተኮይና ብዛዕባ ሃገር ንዛረብ ተሊና ብዛዕባ ህዝቢ ኢና ንዛረብ ዘለና። ብዛዕባ ህዝቢ ንዛረብ ተሊና ከዓ ብዛዕባ ቁጠባዊ ዕብየት ናይቲ ሃገር ናይቲ ህዝብን ከመይ ክኸውን ኣለዎ ኢና ንብል ዘለና። ስለዚ ከምዚ ዓይነት ኣገባብ ኣካይዳ ሃገር ክፈጥር ኢልኩም ድሕር ትሓስቡ ኣለኹም ኮይንኩም ትጋገዩ ኣለኹም እብሎም ነይረ። ኣለዉ ገሊኦም ሕጂ ነይሮም ዋ እዚ ሳይምሰልካ ከምዚ ዝበሃል ነገር ኣይክህሉን እዩ፣ ጥራሕ ንሓፂር እዋን እዩ እምበር ክንረዳዳኣሉ ኢና ገለ እዮም ዝብሉ ነይሮም። ሓደ ሰብ ኣሎ ሕጂ ብህይወቱ ዋ ምእሳር ዝብልዎ እንተመፂኡ እሞ ስቕ ኢልካ ዓይንና እናረኣና ክንዕመት ኣይኮናን ኢልና ካብቶም ዓበይቲ ሓላፍቲ ዘለዉ ኣሎ። ሕጂ ገና ሕጂ ከምኡ እዩ ነይሩ እቲ ጉዳይ። ድሕሪኡ እታ ማእሰርቲ ትመፅእ ማለት እዩ። ደጊም ትሩፍ ኢለ ኣነ ሕጂ ከምዚ ኢልካ ዶ ደኣ ሃገር ይህነፅ ኢለ ሽዓ ኢንፋክት ናይ ኤርትራ ፓስፖርት እየ ሒዘ ነይረ ክገርመካ ስጋዕ ሽዑ። ዓዲ ክምለስ እንደ ድሓስብ ነይረ። ድሕሪኣ ናይ ጀርመን ክስታይ ኣንትራ ገይረ ማለት እዩ። ኣይደንጎይን ከዓ ኣብ 3 ወርሒ ከዓ እቲ ናይ ጀርመን ሂቦምኒ ማለት እዩ። ሕጂ እንታይ ንክገልፀልካ እየ ነቲ ዝሓተትካዮ ሕቶ፣ እዚ ሰብ እዚ ካብ 70 እዚኣቶም እውን እኮ ምስ ሰባት እኮ ይቃየሙ፣ ምስ ኣብ ዝኾነ ሕማቕ ተግባራት እውን ይውዕሉ ነይሮም እኮ እዮም። ዘይውዕሉ ነይሮም ኮይኖም ኣይኮኑን። እሱ እቲ ሰብ መን እዩ ዝሰርሖ ዝህንድሶ ነይሩ ግን እዚ ሰብ እዚ፣ እዚ ኢሳያስ ዝብልዎ ሰብ። ምኽንያቱ ካብ 70 ብመፅናዕቲ ዝገበሮ ሓደ ፕላን ሽዑ ዘውፅኦ ፕላን እዩ። እዚ ፕላን እዚ ብኸመይ የተግብሮ ንሱ ዝሓንፀፆ ውጥን ንዕኡ ንምትግባር ነዚ ኩሉ ሃገራዊ ነንሕድሕዱ ኣናቑቱ ነንሕድሕዱ ከም ዘይሰማማዕ ገይሩ እቲ ሓደ በብቲ ዝንባሊኡ ነቲ ሓደ ከም ዝወቕዖ እናገበረ ኣብ ኩሉ ኤሪትራዊ ነንሕድሕዱ ከም ዝጠፍእ ገይሩ እዩ። እዚ ኣብ መጻኢ ምናልባሽ ክንዛረበሉ ንኽእል ኢና። ኣነ ኣብቲ ውድብ ሓድነት ኤርትራውያን ንፍትሒ ዘለኹሉ ሓደ ስለምንታይ እዩ እዚ ተቃውሞ ደንበ ክዕወት ዘይከኣለ ዝብል ኣብ መጺኡ ጸላኢና ከም መን እዩ? ጸላኢና ብንጹር ከነቐምጦ እንድሕር ዘይንኽእል ኮይንና እቲ ንኸዶ ጉዕዞ ናይ ቃልስና እውን ውጽኢት ክህልዎ ኣይክእልን እዩ ተባሂሉ ሓንቲ ሽማግለ ወፂኣ ናይ መጽናዕቲ ጉጅለ ደቂቕ መጽናዕቲ ካብቲ ናይ 70 ናይ ህዝባዊ ሓይልታት ኣትሒዝካ ናይ ጀብሃ ከምኡውን ናይ ግዜ እንግሊዝ እዚ ብደቂቑ መጽናዕትታት ተገይርዎ ተቐሚጡ ኣሎ። እዚ ዝመጽእ ምናልባሽ ምስቲ ውድብ ይኹን ወይ ብክስታት ክዝረበሉ ስለ ዝኽእል ናብኡ። ስለዚ እዚ ሰብ እዚ ከዋግኦም ነንሕድሕዶም ከናቁቶም ሲ it's normal እዩ። እዛ ሕጂ እውን ዝገብራ ዘሎ እኮ እዩ። እዛ ሕጂ ንሪኣ ዘለና ፊልም ነዚ ኩሉ ነንሕድሕዱ ዝዋጋእ ዘሎ ነንሕድሕድና ንባላዕ ዘለና ንሳ እያ እታ ቅድሚኡ እውን ዝነበረት። እወ እሞ ኣይመሃር እንዴ እቲ ሰብ በራሽ? እሱ የጉህየካ። ብፍላይ እቲ ብቲ ውድብ ዝነበረ ብኸምኡ ዝሰገረ እሞ ከዓ ዝፈልጦ ኣነ ናይዚኦም እዩ ደጉህየኒ። ኣነስ ተማሂረ እየ። ስለ ዝተምሃርኩ ኣነ ኩሉ ግዜ ምስ ሰብ ክበኣስ ክቋዮ ወይ ከዓ እንታይ ካ ትብሎ ጽልእን ክስታይን ክኣቱ እውን ኣይፍትንን እየ። ኣነ ሕጂ ዓብዪ ተመክሮ እየ ወሲደ። ኣብዚ ሕጂ ዘለናሉ እዋን ምሽ ዝረብ እዩ። እዚ ኣባል ህግደፍ ስለ ዝኾነ ስለምንታይ ትቐርቦ ወይ እዚ ከመይ ዝበሃል ንዓይ ቴማ ኣይኮነን። ብሙሉእ እቲ ኤሪትራዊ ግዳይ ናይዚ ትካል እዚ፣ እዚ ህግደፍ ንብሎ፣ እዞም ውሱናት ኤሊት እዚኦም ይቕጥቅጥዎን የፋላልዩናን የቃትሉናን ከም ዘለዉ ኣነ እፈልጥ። እዚኣ ኸዓ ንሕና ኸዓ ንተግብር ኣለና። እታ ኩዕሶ እሶም ዝድርብይዋ ንሕና ኸዓ ንቐልዓ ኣለና። እቶም ንቐልዓ ዘለና ኸዓ እቲኦም ደገፍቲ ድዮም ተዳናገጽቲ ድዮም ወይ ተቃዋማይ ድብል ድዩ? እሞ ኸዓ ዘይተኣከብካ ዘይተጠርነፍካ እቲ ዘሕዝነካ ነገር። እኩብ ነገር ብመጽናዕቲ እኮ ንዝኾነ ነገር እዝን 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 ኢልካ እንተነቐምጦ ኣይምጸላእክዎን ነይረ። ግን ብሃውሪ ብስምዒት ኣነ ከከም ዝምባለይ ገይረ እንድሕር ክገልጾ ኮይነ ከምዚ ስለ ንኸይድ ዘለና ኢና ክንመሃር ዘይንኽእል ዘለና። ክንመሃረሉ ግን ውዳበና ክነሐይል ክንክእል ኣለና። ካብዚ ተመክሮታት እዚ ተማሂርና ተወዲብና ብዝተጸንዐ መንገዲ ክንከይድ ክሳብ ዘይከኣልና እዚ ንሪኣ ዘለና ጥፍኣት እንደገና ናብቲ ዝኸፍአ ጥፍኣት ክንከይድ ከም ምዃንና እዚ ሰብ ክግንዘቦ ክኽእል ኣለዎ። ስለዚ ሎሚ እኳ እንታ ዮናታን ልቢ ደየጥረና እዚ ኩሉ ኮይኑ ሰብሲ የዕልል ሕጂ ገፉ ኣለዉ፣ ሙሉእ ዓዲ፣ ሙሉእ ኣስመራ፣ ሙሉእ ኤሪትራ ገለ ጥራሕ ገፉ ኣለዉ። በቲ ሓደ ኸዓ እዋ እንታይ እዩ እዚ ነገር እዚ ስለምንታይ ኢና ስቕ ኢልና ንርኢ ኣለና ክንብል ኣይንኽእልን ዲና ነርና? ከምኡ ዶ ክንብል ዝግብኣና? ዋይ ሕጂ ከምኡ ዘይበልና ደይንብል ሕጂ ንነብስና። እቲ ኣይሰማምዑን ነይሮም ክኾኑ ይኽእሉ እዮም። It's normal እዩ። በቲ እሱ ኣሰራርሕኡ ምስ ግዜ ግን ኮንዲሽናል እንዲ ናይ ግዜ ሕቶ ኮይኑ ግን እቲ ሓደ ቀልጢፉ ይነቅሕ እሞ እቲ ሓደ ኸዓ ድሒሩ ይነቅሕ። ግን እቲ ዘዝነቕሐ ክእከብን ክጥርነፍን ዘይምኽኣሉ ግን ዝያዳ ዝያዳ ግዳይ እናኾንና ንኸይድ ከም ዘለና ይርኢ ኣለኹ ማለት እዩ። إذاعة إرينا، صوت مستقل لإريتريا. ሸይጦማ። በዓል መን ሸጥዋ? ናበይ ሸጥዋ? ብኽንደይ ሸጥዋ? ስለምንታይ ሸይጦማ? እንድዒ ጥራይ ሸይጦማ። መዓስ ሸይጦማ? ብኸመይ ሸይጦማ? መሬት ጥራይ ዶ ምስ ህዝባ? ናብ ርሑቕ ዶ ናብ ቀረባ? መልሲ ሃበኒ እባ። ነዛ ሕቶ እዚኣ ከይትደግማ። ሸይጦማ ሃገር፣ ሸይጦማ ጥራይ በል ንዓለም ብዓለማ ንኹላ በል ማማ። መስተንክር ዘረባ ዘይብሉን ክሃባ ጠቐነ ጸለማ መርትዖ ሰኒኻስ ጭብጢ በሃባ። ዓይንኻ ከይትነቁር ኣብ ቀላይ ከይትጥሕል ሸይጦማ ኢልካ ጥራይ ዘምር። ሕደጎ ሕቶ ወዲ ሕቶ ኣብ መርመራ ኣይትእቶ። ሸይጦማ ጥራይ በል ክትፍቶ ሕብርኻ ቀይር ከም ነፋሒቶ። ሕብሪ ኣይቀይርን ከም ነፋሒቶ። እቲ ሓሶት ንሓቂ ክብሕቶ ምድረ ሰማይ ብሓሶት ክተጸልምቶ ህግደፍ ዝመሃዞ ዘረጊቶ ሓሶት ኣይኮነ ጸለማ፣ ሃገር ሸይጦማ፣ ዕዳጋ ኣውሪዶማ። ኣበየናይ ዕዳጋ? ዋጋ ዕዳጋ። መን ዓደጋ? ብኽንደይ ዋጋ? ዋጋ ይፈልጥ፣ ዕዳጋ ይፈልጥ። ጉጅለ 15 ሃገር ሸይጦማ ፈልጥ። እወ ብርግጽ ነዚ ሃገር ሸይጦማ፣ ሸይጦም ተማቒሎም። ወይ ተበላጺ ክሕሱ፣ መርዚ እንድዩ ልሒሱ፣ ኣብ ሓሶት ነጊሱ፣ ሓሶት መሊእዋ ርእሱ። እንታይ ትሕሉ? ሃገር ክዋገዩ። ኣዘንጊዖም ንዓና፣ ሸይጦም ተማቒሎም። ዋእ! እቶም ዝዓደግዋ ብምንታይ ወሰድዋ? ጸልማት ተኸዊሎም፣ ንኹላ ነቒሎም፣ ብጨርቂ ጠቕሊሎም፣ ጉጅለ 15 ሳምቦ ሳምቦ ኢሎም፣ ኣብታ ዝደለይዋ ቦታ ኣብጺሖምሎም። ሽይጢጥ ኣቢሎም፣ ገንዘብ ተማቒሎም፣ ምስ ተሰምዐ ጉዶም ብህግደፍ ተኣሲሮም። በዓል ምርያም፣ በዓል ኣስቴር፣ በዓል ሰናይት ዶ ርኢኹመን? ሃገር ሸይጠን ወርቂ ተሸላሊመን፣ ሚልዮናት ዶላር ከኣ ተማቒለን። ዓጀብ! ዓጀብ! ዓጀብ ሓሶት! ዓጀብ ጽውጽዋይ! መንገዱ ጥውይዋይ! ደድሕሪ ንፋስ ምጉያይ! ስርናይ ምሒኻስ ጻህያይ! ኣታ ሃገር ሸይጦም ትብል ዘለኻ፣ መንደፍ ትዕልኻ፣ ዓንቀርቲ ምሓኻ፣ ቅርጸት ቦክ ተብልካ፣ በርቂ ትሳልካ። ብዓይንኻ ዶ ረኣኻ? ወይ ዝበሉኻ። ብዓይነይ ነይረኣኹ፣ በል ዝበሉኒ እየ ዝበልኩ። ኣቤት ሸማ ሸማ ናይ ሓሶት ዕዳጋ፣ ኣካ ተሸጠ ብሕሱር ዋጋ፣ ገንቢ ዝሽት ዝጨንወ ስጋ፣ ወላ ተበላጺ ብጠቕሚ ተዓዲጋ። ሓሶትን ጠልመትን ተዓደማ፣ ቃል ኪዳን ገይረን ኣሰራ ጋማ፣ ሽመት ተዓደላ ናይ ስርሐን ጻማ፣ ተመሓሓላ ከይጠላለማ። ሓሶት ኣብ ርእሲ ሓሶት ክውሰኽ፣ ምድረ ሰማይ ብትኪ ክዕብሎኽ፣ ንጥፍኣትሲ ክንዲ ዝወደኽደኽ፣ ወዲ ሰብ ዶ ብሓሶት ይስባኽ? ዘመን መጸ ዘመን ተጠላለም፣ ኩላ ተሰሪዓ ናብቲ ገምገም፣ መን ጸዲፉ መን ክድገም፣ መን ድሒኑ ከ መን ክፍገም? ወኻድር፣ መን ጸዲፉ መን ክድሕን? ዓይኒ ኣንቂርካ ብሓሶት ክትምሕል፣ ንብጻይካን ኣያኻን ብሓሶት ክትጥቅም፣ መሕረዲኡ ካራን ሴፍን ከተቐብል፣ መለሳ የብሉን ሎምን ጽባሕን፣ እንተበልካ ውዕልን ሕድርን፣ ንስኻ እውን ኣይምሰልካ ትድሕን። ኣብቲ ሕነቕ ተሓናናቕ ጥምጥም፣ ህዝባዊ ግንባርን ህግደፍን፣ ዓውደ ኲናት ጥልመትን ክሕደትን፣ ሽዓ እያ ነይራ ናይ ሞትን ህይወት። ተዓዲግካ ብጠቕምን ሽመትን፣ ፈሪሕካያ ንሞትን መስዋእትን፣ እናነገሳ ጥልመትን ክሕደትን፣ ኣብ ኢድካ እንከሎ ምድፍዕን ጥይትን፣ ከሂድካዮም ንድርዕን ጴጥሮስን። ህዝባዊ መንግስቲ ይገበር፣ ብቕዋም ንመሓደር፣ ሕድሪ ስውኣትና ይከበር፣ ድሕሪ ዝሓለፈ ጉድለትና ንመርመር ስለ ዝበሉስ መጻወት ዓዋሉ። ህዝባዊ ግንባረይ ድሙቕ ኮኾብ፣ ኣንበሳ ዶ ብውኻርያ ይኹብኮብ፣ ጮማ ሓዲግካ ዶ ፈልሲ ትምገብ፣ ብህግደፍ ተኾብኪብካ ኣብ ጻዕሪ ሞት ትርከብ። ሓንጎልካ ዶ ብሓሶት ይዕበስ፣ ቁም ነገር ገዲፍካስ ኣበስ ቀደስ፣ እቲ ጅግና ኣብ እምባትካላ ክሕበስ፣ ብሓተላ ግለት ክባሳበስ። ኦኻድር፣ ቆራይ ኣይትስጉም ኣይትስድር፣ በል ዝበሉኻ ጥራይ ትብል፣ ብራዕዲ ትብህርር ትሓድር፣ በል ጥልመትሲ ከምኡ እዩ ዝገብር። ኣሕሊፍካ ሂብካዮም መራሕትን ጓሰትን፣ እናነገሳ ሓሶትን ጥፍኣትን፣ ህዝባዊ ግንባር ክላጸ ህግደፍ ክጉትን፣ ከብድኻ ደይልካ ዝርግብትን፣ ኣይነበርካን ዶ ብልሕን ስሕለትን? ሕጂ ዶ ይሓይሽ ውርደትን ስደትን፣ መዓልታዊ ኣውያትን ብኽያትን፣ ተመሊኽካ ብህበይን ወዓግን፣ ኣጋሕትን ተበሉኻ ተጋሕትን፣ ድነን ተበሉኻ ትደነን፣ መጻወቲ ከሓተን ተበለጽትን። ኣበይ ኣለዉ ብርሃነ ሸሪፎን ኣሕመድን? ኣበይ ኣለዉ በራኽን ጀርማኖን ሳልሕን? ሕጂ ኣይትረኽቦን ዕቑበን እስቲፋኖስን፣ ሽዑ እዩ ነይሩ ዓወትን ሞትን። ሕጂ ዶ ይሓይሽ መልኣኽካ ሃዲሙ? ንሶም እንድዮም ነይሮም ግርማኻ ብቐደሙ። መንደቕካ ፈሪሱ ኩሉ ተለኻኺሙ፣ ጅግና ህዝባዊ ግንባር ጠፊእዎ ሽሙ። ህግደፍ ሰቢርዎ ቁርኑ፣ ኣዘንጊዑ ኣርጊፍዎ ስናኑ፣ ካይቀንዕ ክኸይድ ደኒኑ፣ ካይላዘብ ተባታቲኑ። ዕጫኻ ኮይኑ መርሸንትን ማእሰርትን፣ ገለ ትወፍር ገለ ትድስክል፣ መዋዕልትኻ ስዋን ኣረቅን፣ ብዓቕሊ ጽበት መስተ ጨሊጥካ ትሰክር። ትጓሰ ብሓሰውትን ሰለይትን፣ ተጎቢእካ ብራዕድን ፍርሕን፣ ቀሚሽ ተኸዲንካ ትመሳሰል ትውዕል፣ ትድሕን መሲሉካ ንዘይትድሕን። ሕጂ ጣዕሳ እንታይ ክኸውን? እምባኻ ዕርድኻ ኣጥፊእካ ብቕድሚትን ድሕሪትን፣ በይንኻ ተሪፍካ ብዘይ ዘራያት ኣያታትን፣ ንርእስኻ ኣዘኽቲምካ ሃገር ተዘኽትም፣ ይኣክል በል ሕጂ ውርደትን ሞትን። ንዓኻ ዶ ማዕዳን ትንግርትን፣ ኣታ ንዓኻ ዶ ማዕዳን ትንግርትን፣ ኣለካ እንዶ ልብን ኮላሊትን፣ ትፈልጦ እንዲኻ ሞትን መስዋእትን፣ ምሳኻ ኣሎ ህዝብን ሰራዊትን፣ ትሕተት ኣለኻ ታሪኽ ክትደግም። ንወድኻ ኣውርሶ ሻምላን ጸሓትን፣ ክትጸባጽቦም ንግፋዕትን ረገጽትን፣ ተሰሪዑ ቅድሚትን ድሕሪትን፣ ተቓላጠፍ እዛ ሃገር ክትድሕን። ኣይረሳዕናኩምን ጀጋኑ፣ ኣብ ልብና እዩ ዘሎ ኩሉ፣ ወዲ ኤርትራ ካብ ኤርትራ። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ እዛ ክትሰምዑዋ ዝጸናሕኩም ግጥሚ ሸይጦማ ትብል ብወዲ ኤርትራ ዝተገበረትልኩም እያ። እስከ ብራሺኖ፣ እዞም ስፔሻሊ G15 ሲ ቅድሚ ናብቶም ናይ ጋዜጠኛታት ምኻድና ሲ ነዚኣ መደምደምታ ክገብረላ ኢለ እንድየ። ሸይጦማ ትብል ግጥሚ እየ ክጋብዞም ጸኒሐ። እዞም በዓል ጴጥሮስ ሰሎሙን፣ በዓል ድሩዕ፣ በዓል ሸሪፎ ንኤርትራ ሸይጦማ ድዮም? ወይ ማሲ እንታይ ረብሓ ነይርዎም ኢልካ ትሓስብ? ሓቂ ድዩ? ሓደ መሰረት ዘይብሉ ሓሶት እንድዩ። እዞም ሰባት እዚኦም ሲ ከም ኤሪትራውያን ክንጉዮ ዝግብኣና፣ ኣነ መዓንጣ ከብደይ ዘሕርረኒ ነገር ተልዩ፣ ሊቃውንቲ እዮም እዞም ሰባት እዚኣቶም። ኩሎም እቶም ኣብኡ ተኣሲሮም ዘለዉ፣ እቶም ዓንተዎ ዝጠቕሶም ነበርኩ ኸኣ በሽሓት ዝቑጸሩ ዝጠፍኡን ዝተኣስሩን። ብዓቕሚ ወተሃደራዊ ይኹን ፖለቲካሊ ይኹን ዝተፈላለየ ብቁጠባዊ ኩነት ይኹን ዓቢ ዓቢ ዓቕምን ኣስተዋጽኦን ዝነበሮም ሰባት እዮም። ኣነ ሓንቲ ነገር ከዕልለካ በቲ መወዳእታ ክትገብረሉ ዝደለኻ። ናይዚኦም ቅያ ዝሰርሕዎ፣ እዚኦም ቅያ ዝሰርሕዎ ኤሪትራ ክውንቲ ንኽገብሩ ዘብቅዕዋ ሰባት እዮም እዞም ተኣሲሮም ዘለዉ ምሉኦም። ስለምንታይ በለኒ፣ ሓደ ንሕና ኩሉ ግዜ ንንየተሉ ያይ 30 ዓመት ዝተቓለሰ ህዝቢ ገለ እንዳልና። እቲ 30 ዓመት ኣብ ኲናት ሕድሕድን እዚ ክንዛረበሉ ዝጸናሕና ኣብ ደቂ ሃገር ምቕታልን ኣብ ምእሳርን እቲ ዓንተዎ ትጠቕሶ ነበርካ ነቲ ሓደ ኣሕሊፍካ ናይ ምሃብን ኣብ ከምዚ ዘህለኽናዮ እዛ ሕጂ ተፈጢራ ዘላ ኣብ ኤርትራ ንግስነት ንዓኣ ንኽትመጽእ እዚ ሰብ እዚ ኢሳያስ ዝሰርሓ ዝነበረ እቲ ዓመታት ናብኡ ይጠፍእ እዩ። ኣቐዲሙ ተጋድሎ ሓርነት ኤርትራ ንኲናት ሕድሕድ ብዕሊ ክትእውጅ ኮላ ብጉባኤ መሰረት ናይ ከምዚ ነዊሕ ዕላማ ሰብ እዚ ዝሓዞ ከም ዘይነበራ እንታይ ደኣ ንበይና ክትውንን ኢላ ዝገበረቶ እቲ ዝዓበየ ጌጋ ዝገበረቶ እዩ ነይሩ። ናይዚኦም ግን ናይዚ ሰብ እዚ ብፍላይ ግን ነዞም ንብሎም ዘለና እውን ኣካላት ናቱ ገይሩ ከም ዝኾኑ ገይሩ ህላውነት በይና ህዝባዊ ግንባር ከም ትሕዞ ነታ ሃገር ዝገበረሉ ምኽንያት ንዕኡ ዝጻብእዎ ሃገራዊ ሓይልታት ካብቲ ቀዲሙ ኣብ ውሽጢ ውድቡ ዝገብሮ ነበረ ተመሊሱ ኸኣ እቲ ናይ ተጋድሎ ሓርነት ኤርትራ ሃገራዊ ሓይሊ መዓት ዓቕሚ ዝነበሮን መዓት ወንን ዝነበሮን ነዚ ከም ዝጠፍእን ከም ዝርሕቕን ገይርዎ። ነዚ ምስ ኣርሓቖ ግን ኣብ ህዝቢ ኤርትራ እንታይ ተመስሪቱ መስለካ? ህዝቢ ኤርትራ ለባም እዩ፣ ሓያል እዩ። እቲ ኩነታት ሓደ ሃገራዊ ሓይሊ ከም ዝጠፍአ ምስ ረኣየ ናቱ ዝምባለ እውን ዝነበሮ እቲ ቅድሚኡ ከም ቅድሚኡ ንሃገራዊ ቃልሲ ኢሉ ዝስለፍ ነበረ መንእሰይ ጠጠው ክብል ክኢሉ። ጠጠው ምስ በለ እንታይ ኮይኑ ሽዑ? እቲ ዝኸይድ ነበረ ወራራት ከኣ ናይ ደርጊ ነቲ ዓቕሚ ሰብኑ እንዳወሓዶ እንዳሃሰዮ ኣብ ዝኸደሉ እዋን ሽዑ እንታይ ክገብሩ ጀሚሮም? ግፋ። ልክዕ እዛ ሕጂ ዝገፍዋ ዘለዉ ኣብ ትግራይ ዝጎድል ዘሎ ዓቕሚ ሰብናን ሓይልናን ህዝብናን መንእሰይናን በዚ ክንዲ ንበኪ ነዚ ጠጠው ከነብሎ ክንዲ ንቃለስ ሱቕ ኢልና ንሪኦ ዘለና። ንሳቶም ግን ጠጠው ኢሉ እንደገና ፈቐዶ ዓድን ከተማን ገፊፉ መናእሰይ እንደገና ናብዚ ኲናት መተካእታ ናይቶም ዝሓለፉ ክገብሮም ንሪኦ ኣለና። ልክዕ ኸኣ ሽዑ ኸኣ ከምኣ ገይሩ ሽዑ ግን ንነጻነት ሕቶ ስለ ዝነበረ ንሱ ብዙሕ ሕቶ ምልክት ዝኣቱ ኣይኮነን። ሕጂ እዚ እንታይ ከምጻልካ ደልየ ናይዚኦም ቅያ እዚ ምስ ከደ ስጋዕ ከምዚ ደረጃ ምስ በጽሐ እንታይ ኢሎም? ከምዚ ሃገር ኣብ ሓደጋ ኣላ። ድሕነት ሃገር ከነውሕስ ይግብኣና፣ ክንገብሮ ኸኣ ክንክእል ኣለና። ነዚ ክንገብር ተኾይንና ኸኣ በይና ህዝባዊ ግንባር ትገብሮ ነገር የለን። ብምሉኡ ናይ ኩሉ ኤሪትራዊ ሓላፍነት ስለ ዝኾነ ሃገራዊ ጻውዒት ከነቕርብ ኣለና ኢሎም እዞም ሰባት እዚኦም ተኣሲሮም ዘለዉ እዮም። ሕጂ እዚ ጉዳይ እዚ ክፍታሕ እንተ ደኣ ኮይኑ ኩሉ ሃገራዊ ናቱ ሓላፍነት ከም ምዃኑ ከነእምኖ ክንክእል ኣለና። ናይ በይንና ጉዳይ ኣይኮነን ኢሎም ክሳይ ይገብሩ ማለት እዩ። ኣብ ካልኣይ ውድባዊ ጉባኤ ሓደ ድሕነት ሃገር ንምውሓስ ናይ ኩሉ ሃገራዊ ተሳታፍነት ከነርኢ ኣለና ኢሎም እቲ ውሳኔ ሽዑ እዮም ኣሕሊፎሞ። ብዛዕባ ቅዋም ይኹን ብዛዕባ ብዙሕነት ናይ ሰልፍታት ይኹን ወዘተረፈ፣ እዚ ኩሉ ሃናፂ ዝኾነ ዴሞክራቲክ ዝኾነ ንሃገር ሃገር ከግብራ ዝኽእል ማለት እዩ። መን እዮም ዘሕሊፎሞ? እዞም ተኣሲሮም ዘለዉ ብምልኦም ማለት እዩ፣ ኢንክሉዲንግ እቶም ከምኡ ኣረኣእያ ዝነበሮም እዮም ከዓ ምስኦም ተለኪሞም ተኣሰሩ፣ ዝተቐትሉ ማለት እዩ። እዞም ዓሰርተታት ኣሽሓት ዓንቶ ዝበልኩኻ። እዚ ቅያ እዚ ዝሰርሑ እዮም። ሕጂ ንዕኡ ቀዳምነት ምስ ገበሩ ሽዑ ንኩሉ ሃገራዊ ፃውዒት ገይሮም ማለት እዩ። ንዓይ ንገዛእ ርእሱ ሽዑ ሓደ ካብቶም ዝተፀውዑ ካብ ሃገራውያን ኣለዎ ዓቕሚ ተባሂሉ ኣብዚኣ ግርማይ ሳንቲም ናይ ዝምድናታት ናይ ሙሉእ ኤውሮጳ ሓላፊ ናይ ህዝባዊ ግንባር እዩ ነይሩ። ኣብ ገዛይ መፂኡ ንዓይ መልእኽቲ ስለ ዝመፃኒ ክትተሓባበረና፣ እዛ ጉዳይ ከዓ ጉዳይ ናይ ኩልና ስለ ዝኾነ ኢሉ ሓቲቱኒ። ንዓይ ጥራሕ ሕጂ ኣነ ብናተይ ስለ ዝገልፅ ዘለኹ እየ። ንኹሉ ግን ዋላ ነታ ጀብሃ ዘውፅዋ፣ ነቶም ተጋደልቲ ናይ ጀብሃን ነቲ ውድብን ዘውፅዎ ከይተረፈ ናብኡ መፂኦም ሓቲቶም ኩሉ ሃገራዊ ከም ዝሳተፎ ገይሮም ማለት እዩ። ሓደ። ካልኣይ ምስ ትግራይ፣ ምስ ወያነ ትግራይ ዝነበረ ምስሕሓባት ኩሉ ግዜ ዝለዓል ኣሎ፣ ቅድሚኡ ዝነበረ። እቲ ጉዳይ እቲ ሕጂ ንክልቲኡ እዚ ውድባት፣ ንክልቲኡ እዚ ሃገራት እዚ ዘገድሶ ስለ ዝኾነ፣ እዚ ናይ ግድን ሓባራዊ ኮይንካ ብሓባር ነዚ ጸላኢ ናይ ምውቃዕ ናይ ሓባር ስትራተጂ ሓንጺጾም፣ ምስኦም ከኣ ሰላም ዕርቂ ገይሮም ማለት እዩ። ንድሕነት ሃገር ንምውሓስ፣ ብዓብዩ ከኣ ናይ ትግራይ ከኣ ከምኡ። እዚ ክልተ እዩ። ሳልሳይ፣ ኣብ 1990 ናይ ኤርትራ ጉዳይ ተወዲኡ እዩ ነይሩ። ኣነ ንዓይ ሸሪፎ ሲ ኦፊሻል ሸዓ ብሓደ ነይርና፣ ንሕና ወዲእናዮ ኢና ኢሉ። እቲ ጉዳይ እቲ ግን ክውዳእ፣ ረእዮ፣ እታ ቃል ኣይርሳዕን እየ። እቲ ጉዳይ እቲ ብናህና ተወዲኡ ናይ ኤርትራ ውሕስነት ክህሉ ስለ ዘይክእል፣ ኣብ ኢትዮጵያ ንዓና ዝመስል መንግስቲ ከኣ ክትከል ክኽእል ኣለዎ። ስለዚ ንጽበዮም ዘለና ንወያነ ኣብ ኢትዮጵያ ከኣ እታ ስልጣን ክሳብ ዝጭብጥዋ እዮም ኢሉኒ። እዚ 1990 እየ ዝብለካ፣ ወዲኦሞ ነይሮም። ድሕሪኡ ነዚ ጉዳይ እዚ ከኣ ገይሮም፣ ትግራይ እቲ ኣብ ኣዲስ ኣበባ መንግስቲ ተኺሉ፣ ብነጻነት ኤርትራ ዝኣምን መንግስቲ ስለ ዝተተኽለ፣ ውግእ ከየካየድና ተመሊስና ኣብ ኲናት ከይኣተና ከኣኒ እቲ ውሑስ ዝኾነ ነጻነትና ከነተግብር ክኢልና ማለት እዩ። ብረፈረንዱምን ወዘተረፈን። እዚ ንገዛእ ርእሱ እዚ ረፈረንዱም ክፍቀድ፣ እቲ ደርጊ ካብ ሜዳ ኤርትራ ጸሪግካ ከተውጽኦ ትኽእል ኢኻ። ተመሊሱ ግን ሓይሉ ኣደልዲሉ ዓቕሙ ክሳብ ዝእከብ ገይሩ ተመሊሱ መሊሱ ክጎብጠካ ይኽእል እዩ። ልክዕ ከምዛ ሕጂ ኣብይ ዝገብራ ዘሎ ማለት እዩ፣ ምስ ኢሳያስ ኮይኖም። ኣብዚ ትግራይ ስዒሮሞም ምስ ከዱ ተመሊሶም ምስ መጹ፣ ተመሊሶም ሰላም እናበሉ ኣመኽንዮም ሓይሎም ኣደልዲሎም እንደገና እዚ ሕጂ ዘካይድዎ ዘለዉ ወራር ማለት እዩ። ስለዚ እንታይ ንክገልጽ ኢለ፣ ነዚታት ብፍቱን ዝኾነ ፖለቲካዊ ረቂቕ ዝኾነ ትሕዝቶ ዘለዎን ሳይንሳዊ ትሕዝቶ ዘለዎ ዝውንኑ ኣካላት ንኤሪትራ ኤሪትራ ክውንቲ ንክትከውን ዝገበሩ ሰባት እዮም። እዚኦም ምስኣና እዛ ሕጂ ንስሕና ዘለና፣ ንስሕና ከም ዘለና ኩሉ ኤሪትራዊ ክግንዘብ ክኽእል ኣለዎ። ከምዚ ክርዳእኒ ዝጸንሐ ካብ ዕላልካ በራሽ፣ ድሌት ናይ ህዝባዊ ግንባር ሲ ወያነ ኣብ ስልጣን ክትከውን፣ ስልጣና ከተደልድል ኣብ ኢትዮጵያ እሞ ምእንቲ ንዓና ክጥዕመና፣ ከምኡ ድዩ ተረዲእኒ? ኣብ ቦትኡ ልክዕ። ሕጂ እንታይ እዩ እሱ? እቲ ወያነ ሕጂ ጽልኣዮም ፍተዎ። ሓደ እቲ ቀዳምነት ልእላውነት ህዝቢ ኤርትራ ዝኣምን መንግስቲ ክትከል ኣለዎ። ሓደ። ትግራይ ከኣኒ በዚኣ ወያነ ኸኣ ይኣምን። ስለ ዝኣመነ ዶ ኣይኮነትን፣ ብዙሕ ክስታይ ትንታነ ዘድልያ እኮ ኣይኮነትን። ንሶም ኣውቶማቲካሊ ልእላውነት ሃገር ስለ ዝተቐበሉ፣ መለስ ዜናዊ እኮ ኣብ ስታድዩም ኣብቲ ነጻ ሃገር ዝኾነትሉ ቀዳማይ ቃሉ ዝሃበሉ እዋን እዩ ነይሩ። ስጋዕ ሓደ ጸላኢኻ መንግስቲ ከም ምዃንካ ክኣምነልካ ከሎ፣ ንረፈረንዱም ከኣ ክሳብ ኣብ ኣዲስ ኣበባ ረፈረንዱም ኤሪትራዊ ከካይድ እንተ ደኣ ኣፍቂድካ እኮ፣ ካብዚ ዝዓቢ ጸጋ የለን። ዓለም እውን እኮ ተዛሪባ እኮ እያ፣ ንሕና ጥራሕ ኣይኮናን። ዓለም ን30 ዓመት ክዋግኡ ዝጸንሑ ኣህዛብ ሓቢሮም ብሓደ ክሰርሑ ምፍታኖም ምኽኣሎምን፣ እዚኦም ዓቢ ዓቢ ኣርኣያ ንኣፍሪቃ እዮም ተባሂሎም። እዞም ክልተ ሰባት እዚኦም እኮ ልዑል ዝኾነ ኣጠማምታ ዝተቐመጠሎም ብዓለም ለኸ ደረጃ እዩ ነይሩ። እሱ ስለ ዝኾነ ከዓ ዓለም እኮ ጓያ ነይረን እኮ። እዚ ሰብ እዚ እኮ እዩ ሓንጊዱና እምበር፣ እዚ ኩሉ በዓል ደቀምሓረ ዶ በዓል ገለ ክንደይ ትካላት ክሳብ ናይ ኦፔል እኮ ኣብኡ እዚ ናይ ስፔር ፓርትስ ትካላት ፋብሪካታት ክትከል ዝተሓሰበሉ ነይሩ። ኣነ እዛ ዝሰርሓላ ዝነበርኩ ስራሕ ሲ ንሳ ንገዛእ ርእሳ ኢንተርናሽናል ክስታይ እዩ። ክሳብ ፕራይመሪ ቀዳምነት ክገርመካ ንዓይ ኣዘራሪቦምኒ እዮም እቶም ስርሐይ ሽዑ። እቲ ቀዳምነት ኣብዚ ኢስት ኣፍሪቃ ምስ በዓል የመን ሓዊስካ እዚኤን ንኽምእከላ ብኸመይ ኣገባብ ንሓዘን ኢሎም እቶም ኢንዳስትሪያል ዝኾኑ ናይ ኤውሮጳ ተኣኪቦም ኣብ ስዊዘርላንድ ኣብቲ እዋንቲ ኣብ 96 ድዩ ገለ ይመስለኒ ተኣኪቦም ንመን ሂቦማ መስለካ? ቀዳምነት ንኤሪትራ። ሓደ ቅድም ቅድም ስትራቴጂካሊ እቲ ቦታ እቲ ምቹእ ስለ ዝኾነ ንኹሉ ናይ ንግዲ እየ ዝብለካ ዘለኹ። ተረዲእ። ካልኣይ ከዓኒ እቲ ህዝቢ እቲ ህርኩት እዩ፣ እዚ ኤሪትራዊ ህርኩትን ሰሪሑ ክነብር ዝኽእል ኣካል እዩ። ሳልሳይ እቲ ዝዓበየ ኲናት ዝነበረ መንጎ እዘን ክልተ ህዛብ ነዚ ጠጠው ኣቢሎም ሰላም ፈጢሮም ዝኸዱ፣ ሰላም ኣብቲ ከባብን ኣብ ካልእ ዓለምን ከኣ ክፈጥሩ ተኽእሎ ስለ ዘሎ ብኸምዚ መንገዲ ኢሎም ዘቐመጥዎ እዩ ነይሩ። እዚ ግን ሰብ እዚ እሱ እታ ዓንተቦ ዝገልጾ ዝነበርኩን ካብቲ 70 ክጅምር ከሎ እታ ንሱ ዝነብረላ ዕላማ ንዓኣ ዝቃለስ ሰብ ስለ ዝኾነ ናይ ህዝቢ ኤርትራ ጸጋ፣ ናይ ህዝቢ ኤርትራ ቁጠባ፣ ናይ ህዝቢ ኤርትራ ዝኾነ ነገር ክመጽእ ንዕኡ ኣይምልከቶን እዩ፣ ቴምኡ እውን ኣይኮነን። ቴምኡ እታ ሰብ ክነብረላ ዝደሊ እያ። ንሱ ሓደ ዕላማ ኣለዎ። ናይ ኤርትራ ጉዳይ ፈጺሙ ከምዚ ቅድሚ ሕጂ ዝገለጽክዎ ሕጂ ንኢትዮጵያ ሰጊሩ ነይሩ ማለት እዩ። ሳላ ጽንዓት፣ ሳላ ጅግንነት ናይ ህዝቢ ትግራይ ንሪመይ ንህዝበይ ኢሉ ጠጠው ስለ ዝበለ፣ እቲ ህዝቢ እየ ዝብል ዘለኹ ሕጂ። እቲ ወያነ ይኮነ ዋላ ገለ ይኮነ፣ ብምሉኡ ኣሎ ዝበሃል ትግራዋይ ጸኒዑ ስለ ዝመከተ፣ እዚ ሕጂ በጺሖሞ ዘለዉ ደረጃታት ዋላ ውርደት ኣሃልዎ፣ ሞት ኣሃልዎ፣ ጥፍኣት ኣሃልዎ እምበር፣ ንሃገርካ ጠጠው ምባል ግን ልዕሊ ኩሉ ጸጋ ምዃኑ ክንፈልጥ ኣለና። እዚኣ ዘይምግባርና እያ ንዓና ተሕዝነና። ስለዚ ኣነ በዚ ኣጋጣሚ እዚ እውን ሕጂ ዝልፍልፎ ዘለኹ ስለ ዘረባ ስለ ክስታይ ከይከውን፣ እዚ ንገብሮ ዘለና ብፍላይ እዞም ሰብ ሞያውያን ኣያታትና፣ ኣሕዋትናን ንኣሽቱ ይኹኑ ዓበይቲ ክኢላታት ብቑዓት፣ እዚ ብውልቀ ኮይንካ ዝፍኖ በጃኹም፣ በጃኹም ካብ ከምዚ ወፂና ሓደ እኩብ ዝኾነ ኣሰራርሓ ክንሰርሕ ክንክእል ኣለና። ብዝተወደብነ መልክዕ ክንከይድ እንድሕር ዘይክኢልና ዝኾነ ዓይነት ፍታሕ ከነምፅኣሉ ይንኽእል ኢና። ህዝብና ይበታተን እዩ ዘሎ፣ ተባታቲኑ ኸኣ እዩ ዘሎ። ናይ ሓደ ናይቲ ሓደ ክሰምዕ፣ ናይ ክስቶ ዶ ሰሚዕኻ፣ ናይ ክስቶ ዶ ሰሚዕኻ ክንበሃል፣ እዚ የነውረና ኣሎ። ነዚ ተኣሪምና ብዝተወደበ መልክዑ ክሳብ ዘይከድና፣ ሃገርና ካብዚ ሕጂ ኣትያቶ ዘላ ዓዘቕቲ ናብቲ ዝኸፍአ ዓዘቕቲ ክትኣቱ ከም ምዃና፣ እዚኣ ኩልና ክንመሃረላ ክንክእል ኣለና። ዘዝወደቐ መተካእትኡ ገገፊፍካ ኣምጺእኻ እንድሕር ዝኸዶ ሃገር ኮይኑ፣ እንታይ ክንከውን ኢና ጽባሕ? መን ምስ ሓዝና ኢና ሃገር ኣለና ኢልና? ቅድም ነታ ሃገር እሞ ነውሕሳ። ስለዚ ኣነ እንታይ እየ ተወዲብና፣ ኣነ ኣለኒ ውድብ፣ እዚ ዓንቶ ዝጠቐስኮ ውድብ ሓድነት ኤርትራውያን ንፍትሒ፣ ኣብኡ በቲ ዓቕምና ዘፍቅዶ ብዝተወደበ መልክዑ፣ ኣትሊስት ተጠርኒፍና ተማእኪልና ንኸይድ ኣለና። ኣብ ኩሉ ኩርናዓት ዓለምና ዘለና ንውሓድ ንብዛሕ ምእኩል ዝኾነ፣ እዛ ኣነ ሕጂ ዝገብራ ዘለኹ ንገዛእ ርእሳ ብኸመይ መልክዕ ናብኡ ትበጽሕ ኣሰራርሓ ኣለዋ። እዚ ስርዓት ንብሎ ዘለና እኮ ስለ ዝተወደበ እኮ እዩ ንዓና ክሳይ ኣብዚ ከምዚ ደረጃ እዚ ብጺሕና ዘሎ። እሱ ውዱብ እዩ፣ ውዱብ እዩ፣ ውሑድ ዓቕሚ ኣለዎ፣ ግን ዝተወደበ እዩ። ንሕና ኸኣ እቲ ዝጠፍአ ዓቕሚ ኣለና ክነስና ስለ ዘይተወደብና እዚ ንረኽቦ ዘለና ክሳራ ንረክብ ኣለና እሞ ንወደብ፣ ንወደብ ሓቢርና ድሕነት ሃገርና ከም ነውሕስ፣ ከምታ ህዝባዊ ግንባር ኣብ 87 ኣብ ጉባኤኡ ገይሩ ብሓድሽ መንፈስ ዝተበገሳ፣ ንሕና ኸኣ ኩልና ሃገራውያን ከምኣ ክንብል ኣለና። ንኹሉ እዚ ምሁር ኣካል ከኣ ቀዳምነት ልዕሊ ኩሉ ንሱ እዩ። ምሁር ዘይብሉ ዝኾነ ዓይነት ጸጋ ወይ ከኣ ፍታሕ ክመጽእ ስለ ዘይክእል፣ እዚ ምሁር እዚ ተዓቕሙ ከበርክተሉ ነዚ ዝእከብ ሓይሊ ይምሕጸን። በዚ ኣጋጣሚ እዚ ከምኡ ክብል እፈቱ። إذاعة إرينا، صوت مستقل لإريتريا. ኣያታተይ፣ ኣያታተይ፣ ሓንቲ መስከረም፣ በቲ ሓደ መሬት ትዕንብቢ፣ በቲ ሓደ ህይወት ንጹሃት ትቕለቢ። መስከረም፣ በቲ ሓደ ናጽነት ተበስሪ፣ በቲ ሓደ ንፍትሒ ተቕብሪ። በቲ ሓደ ሰውራ ተማእግሪ፣ በቲ ሓደ ጀጋኑ ተእስሪ፣ በቲ ሓደ ህዝቢ ትብትኒ፣ ወርሒ ሓጎስ ዶ ወርሒ ሓዘን ትኾኒ? ናይ ሓንቲ ሳንቲም ኮንኩም ክልተ ገጽ፣ ተሰማሚዕኽዮ ፍትሕና ክጉዕጸጽ። እዚ ውጹዕ ህዝቢ ብመግዛእቲ ክርገጽ፣ ስግኡ እንዳበላዕኹም ትነብዑ ከም ሓርገጽ። ብውሽጥኹም ተንኮል ኣስናንኩም ይግየጽ፣ ዓዲ ቀይርኩማ ተበላለጽ። ጣኦቶም ስልጣን፣ ሃይማኖቶም ሰልዲ፣ መፈንጠርያ ኣጻዊዶም ኣብ ቀራና መንገዲ፣ ባዶ ገረወኛ የሕዲሩልና ራዕዲ፣ ባይቶና ፈሪሱ ተሰቢሩ ዓንዲ። ኣያታተይ፣ ኣያታተይ፣ ሓፋሽ ተበቲኑ፣ ስኢኑ ዝናቢ፣ ሃገሩ ሓዲጉ፣ ከም ሽም ኣልቦ ንህቢ፣ ህይወት ኮይናትና፣ ኩርኳሕ ተንኮቴን ጎርቢ። ኣያታተይ፣ ኣያታተይ፣ ዘይኣምላኽ መን ኣሎ ካባኹም ዝዓቢ? ትዝከሩ ኣለኹም በቲ ዝሓለፍኩምሉ ህዝቢ፣ ይዝክረኩም ኣሎ ብዝተሰባበረ ልቢ፣ ምስናይ እህህታ ብዝሰልብ ቀልቢ። ኣዴታተይ፣ ኣዴታተይ፣ በዓል ዋዕሮ ባዝራ፣ ትማሊ ጸሪግክን ሓሳረ መከራ፣ ክንዲ ውጹዕ ሓፋሽ ሰፊርክን ቃቑራ፣ ትዝከራ ኣለኽን ብህዝቢ ኤርትራ። ንሎሚ እባ ንዑ፣ እዚ ውጹዕ ሓፋሽ ብኣኹም ኮሪዑ፣ ኩነት ተቐይሩ ብኣኹም ምንብዑ፣ እቲ ዝሓለፍኩምሉ ዕላማ ዘንቢዑ፣ ዓይንኹም ክትርእዩ፣ እዝንኹም ክትሰምዑ። ንኣሽቱ ጠፊኤን ገና ከይሰወታ፣ ኣቦኹም ኣዴኹም ሓሊፎም ብእህታ፣ መልክዑ ቀይሩ ናይ ቃልስኹም መንታ፣ ጥፍኣት ተኸዲኑ ምስናይ ቅናታ፣ ኤርትራ ከጥፍእ ካብ ሱር መሰረታ። የቐንየለይ ስነ ሓርማዝ። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ብርሃነ ብራሽ ኣያና መምህርና ገዲም ተጋዳላይ ብራሺኖ እዩ ምሳና ዘሎ ካብ ከተማ ሽቱትጋርት ጀርመን። ብራሽ፣ ሕጂ ዝያዳ እዚ ምንቅስቃስ፣ እዚ ምውዳብ፣ ምጥርናፍ ናይ ህዝቢ ኤርትራስ ምሁራት ዘለዎ ክኸውን ኣለዎ ኢኻ ትብለኒ ጸኒሕካ፣ ከምኡ እዩ ዝርዳእኒ ጸኒሑ። ሓንቲ ካብታ ንሰምዓ ከኣ ኣብዚ ቃልሲ ከኣ ንሪኣ ከኣ መብዛሕትኡ ግዜ እዞም ምሁራት ሒዞምና ደቂሶም፣ ኬድካ ሰላማዊ ሰልፊ ዳውን ዳውን ምባል ትርጉም የብሉን። ሕጂ ዘድልዩ ዘለዉ ካሶትን ዝጋምቤትን ዝኽእሉ፣ ካልእ ኣይሰምዕን እዩ እዚ ስርዓት እዚ ዝብል ዘረባታት ትሪኦ ኣለኻ፣ ዋላ ውጽኢት እውን ርኢና ኢና ማለት እዩ። ነዚ ከመይ ትቕበሎ? ሓደ እቲ ምሁር ዘይብሉ ዝኾነ ዓይነት ክንዕወት ከም ዘይንኽእል እዚ ኩልና ክንርድኦ ኣለና። እዚ ዝጠቕሶ ዝጸናሕኩ ሰብኣይ ኢሳያስ ዝብልዎ እኮ ቀዳመይቲ ስጉምቲ ዝወሰደ ካብ 70 ኣትሒዙ ምሁራት እዩ ዘጥፍእ ነይሩ። ምኽንያቱ ምሁር ዘይብላ ሃገር ሓንቲ ፌይልድ ስቴት፣ ውድቕቲ ሃገር ንኽትከውን ቀሊል እዩ። ስለዚ ንዓ ክገብራ ክኽእል ኣለዎ። ንሕና ግን በንጻሩ ሓንቲ ህልውቲ ሃገር ክንገብራ እንተኾይንና ምሁር ተርኡ ክጻወት። ስለምንታይ ድዩ ድመሃር? በዓል ሞያ እኮ እዩ፣ በዓል ዓቕሚ እኮ እዩ። ጥራሕ እቲ ሞይኡ በቲ ዝተምሃረሉ ሞያ ግን ብኡ ተማእኪሉ ከፍሪ ክኽእል ኣለዎ። ሓደ ናይ ቁጠባ ዝተምሃረ ነጢሩ ናይ ፖለቲካ ኣትዩ ወይ ኣብ ናይ ታሪኽ ኣትዩ ክዛረብ እንተኾይኑ ኣየመልክዓሉን እዩ። ከምኡ እውን ኣይኮነን ተማሂሩ መስለኒ። ኣብዚ ንኣና ንኸዶ ዘለና ግን ብሽም ምሁር ዝተፈላለየ ዘይቦታኻ ኣቲኻ እውን ቁሩብ ምትሕውዋሳት ክረአ ትርኢ እንዲኻ። እዚ ጌጋ እዩ። እዚ ክእረም እንተኾይኑ ግን ከም ዝበልክዎ እቲ ምሁር ኣካል ክተኣኻኸብ ክኽእል ኣለዎ በብሞዩ። ኣባል ናይዚ ንውደቦ ንሕና ጨንፈር ዶ ጉጅለ እንዳበለ ክኸይድ ዘይኮነ ነብሱ ዝኸኣለ ሴክታርስ ክቆም ክኽእል ኣለዎ። ንሱ በብቲ ሞዮ ነታ ሃገር ይኾኖ እዩ ይጠቕሞ እዩ ዝብል ንዕኡ ብትንታኔታት ከቕርብዎ ኣለዎም። ንገዛ ርእሱ ዝኸይድ ዘሎ ኩነታት ናይዚ ኲናት ማለት እዩ። ሓፈሻዊ ካልእ እቲ ዝበልካዮ፣ እቲ ሰላማዊ ሰልፊ ይኹን ገለ ይኹን ኮ፣ እቲ ምሁር፣ እቲ ሞይኡ እንተዝጥቀመልና ነይሩ፣ ሓደ ኣብዚ ዝኸድናዮ እውን ዝሓለፈ ሕጂ ሰሙናት ዝረኣናዮ ኩሉ እዚ ተቃውሞታት፣ እዚ ፌስቲቫላት ይኹን ኮንሰርትታት ጠጠው ክብል ዝተገብረ ጥራሕ ብክስታይ ኣይኮነን፣ ጥራሕ ብካሶትን ብጋምቤትን ኣይኮነን። ኣብ ልዕሊኡ እውን ብሕጋዊ ሸነኽ እውን ኣብ ዝተፈላለየ ቦታ ሕጋዊ ገባብ ተኸቲሎም ጠጠው ዘበልዎ እውን ብዙሓት እዮም። ንምሳሌ ቅድሚ እዚ ናይ ጀርመን ምክያዱ እስቲ ኣብ ዳላስ እኮ እቲኣ ኣመሓዳሪት ናይ ዳላስ ኣብ ስቴጅ ላዕሊ ደይባ ጠጠው ከተብሎ ከላሲ ካብዚ ዝዓቢ ጸጋ ወይ ከዓ ካብዚ ዝዓቢ ዕዉት ዝኾነ ስራሕ እኮ የለን። ጠጠው ኢላ። ሕጂ እቲ ናይ ምሁር ኣካል ካሲ ይኸውን ዘለዎ ነቶም ኣመሓደርቲ ንብሎም። ኣነ ሕጂ ሲ ዓቕሚ ሞያ የብለይን። ኣብዚ ዝነብረሉ ግን ኣብ ሽቱትጋርድ ንምሳሌ ሓደ ዝተጸንዐ ዝኾነ ዝተራቐቐ እንታውነት ናይ ስርዓት እዚ ዝገልጽ፣ ናይ ስርዓት እዚ እንታውነት ዝገልጽ ሰነዳት ኣቕሪቦም ክቕርቡልና ክኽእሉ ኣለዎም። እዚ ዝጓነጽ ዘሎ እውን ፈቲ ይኮነ። ከምኡ ገባብ እንድሕር መጺዎ ስለ ጠጠው ብኸምኡ ገባብ ክኸይድ እኮ ይመርጽ። መን ኣሎ ንባእሲ ዝደልዮ? ባእሲ ስለ ዝደለይዎ ይኾኑ። እዚ ፍራንክፈርት ዝተኻየደ ከምኡ ክግበር ስለ ዘይተኻእለ ጥራሕ እዮም ኣትዮሞ። ዝተወስደ እዚ ለንቅነ ኩሉ እቲ ጎነጻዊ ይኹን ዋላ እቲ ደይ ጎነጻዊ ብሕጋዊ ይኹን ንኽውሰድ ምኽንያት ዝኾኖ ኣሎ። ንሱ እንታይ እዩ? ከምዚ ክብሎ ዝጸናሕኩ ሓደ ዝተወደበ ሓይሊ ከምቲ ዓንተዎ ዝጠቕሶ ዝነበርኩ ንኹሉ ኣማእኪሉ ብዝተማእከለ ብኣገባብ ንኸይድ ነርና ተንኸውን ዝኾነ ነገር ክንገብር በቲ ዝተወደበ መንገዲ ክንገብር ንኽእል ኢና። ዋላ እቲ ጎነጻዊ ንተርፍ እዩ ማለት ኣይኮነን። እቲ ጎነጻዊ ግን ከምዚ ርኡይ ዶ ኣይኮነ? ኣብ ስራሕ እንተ ደኣ ተወዲብካ ትሰርሕ ኣሊኻ ሲ ከመይ ትፍጽሞ እንታይ ትገብር እውን ንዓኻ ነቲ ውድብ ዝምልከት ኣካል ኣለዎ ሓላፍነት ዝወሰደ እሱ እዩ ዝሰርሖ። ሰርሕ ነርና እኮ ኢና ቅድም እዚ ፈዳይን ኢልና ንዛረበሉ ሲ ዝኸፍአ ዘነውር ነቲ ሃገር ዝኾነ ስራሓት እውን እኮ ይስርሖ ነይሩ እዩ። ከምኡ ክስራሕ ከሎ ግን ውፅኢቱ ናይታ እዋን እቲኣ ኣፅኒዑ ስለ ዝወስዶ ዝነበረ እዩ። ኣዴታትና ኣሕዋትና እኮ ምስ ጦር ደቂሰን ህይወተን ሸይጠን ዝኸዳሉ ዝነበራ እኮ ከምኡ ባህርያት ስለ ዘለወን ኮይነን ኣይኮናን። ከምኡ ጌርካ ግን ሓደ ውፅኢታዊ ዝኾነ ስራሕ ክስራሕ ስለ ዝኽእል ወይ ከዓ ነቲ ሰውራ ንዕኡ ሓደ ካብቲ ስትራቴጂካል ናብኡ ከሰጋግረካ ዝኽእል ስለ ዝኾነ እዩ። ንቐጻሊ ከምኡ ድዩ ክኸይድ ኣይከይድን እዚ ካልእ ሕቶ እዩ። ሕጂ እንታይ እቲ ስርዓት ረጊጹና እንድዩ። ብደገ እውን እዚ ውድባት ዝነበረ ነበረያ ነበረ ኮይኑ ዝኾነ ዝምልሸሉ ኣካል ምስ ሰኣነ ኢሉ ከም ዝረኣኻዮ እዚ ወዲ እዚ ኣውልኬር ድብሎ ከም ድላዩ ከም ድላዩ ዋላ ንዓለም እውን ዘነውር ዘረባታት ክዛረብሲ ዘግበሮ ምኽንያት ስንፍና ንሃና ጥራሕ እዩ። እዚ ከዓ ሽፋን እዩ ነይሩ ክትርድኦ ዘለካ። እዚ ሕጂ ዝገብርዎ ዘለዉ ኲናት ንዑ ኣብኡ ገጹ ህዝብና ከይሓስብ ናብቲ ጓይላን ናብቲ ክስታይን ንኽሓስብ ኢሉ ዝተገብረ እዩ። እዚ ሳላ እዞም ጀጋኑ ብምሉኡ ብኩሉ ሸነኻቱ ማለት እዩ፣ እዚ ኩሉ ፌስቲቫላትን ኮንሰርት ጠጠው ስለ ዝበለ እምበር ድማም ስጋዕ እዚ ምቁጽጻር ንስእነሉ እኮ ብቲቪ ኤረ ኣብ ሽወደን ከም ዝተገብረ፣ ኣብ ጀርመን ከም ዝተገብረ፣ ኣብ ሆላንድ ከም ዝኾነ፣ ኣብ እስራኤል ከም ዝኾነ እንዳተባህለ ጓይላ ንጓይላ ናይቲ ህዝቢ መንእሰይ ርኢኻ ኢኻ፣ ኩላ መንእሰይ መጽያ እንዳበሉ እዮም ዝዛረቡ ነይሮም። ናብኣ እንዲ ክመጸካ ደልየ ብራሺኖ። ሕጂ ነዚ ረጋጺ መንግስቲ ወይ ነዚ ረጋጺ ስርዓት ትብሎ ዘለኻ ንውስን ግዜታት እውን ንስኻ እውን ተገልግሎ ነርካ እንዲኻ። ሕጂ ውሽጡን ደጊኡን እዚ ትፈልጦ ኢኻ ማለት እዩ። ሕጂ እታ ሕቶ ናተይ እንታይ ምስለካ ብራሺኖ? እዚ ፌስቲቫላት ናይ በዓል ጀርመን፣ ናይ በዓል ዙሪህ፣ ዋላ ኣብ ካልእ በዓል ሆላንድ ተሓሲቡ ነበረ ጠጠው ዝበለ ማዕረ ክንደይ የሕሞም ኢልካ ትሓስብ? እስከ እስኻ ትፈልጣ ኢኻ እታ ጉዳይ። የሕምሞምን ፈረቓን እምበር እንታይ ድዩ እቲ ትሕዝቶ ናይቲ ፌስቲቫላት ወይ ናይቲ ኮንሰርት እንታይ ይመስለካ? ንፕሮፓጋንዳ ኣብቲ ህዝቢ ዓብዪ ጽልዋ እዩ ዝፈጥር፣ ብፍላይ ኣብ ውሽጢ ሃገር ዘሎ ህዝብና ማለት እዩ። ምኽንያቱ እታ ቲቪ ኤረ ገይሮም ክገልጽዎ ከሎ ኩሉ ህዝቢ ኤርትራ ኣብ ደገ ዘሎ ምሳና እዩ ዘሎ እዮም ዝብልዎ ነይሮም። ነዚኣ ንሕና ክገርመካ ቅድሚ ናብኡ ምምፀአይ ቅድሚ 14 15 ዓመት ካባና ካብ ሽቱትጋርት ኣብዚ ዝነበርና ሲቪክ ሶሳይቲ ካባና ዝተበገሰ ነዚ ፌስቲቫላት እቲ ስርሑ እቲ ትርጉሙ ፕሮፓጋንድኡ ዝጥቀመሉን ንህዝብና ዘታልለሉን ወዘተረፈ ኢልና ነጥብታት ኣቐሚጥና ሰላማዊ ሰልፊ ከነካይድ ሽዑ ኢና ወሲንና። ሽዑ ፍራንክፈርት እዩ ነይሩ፣ እዚ ስፖርት ሃለ ዝብሎ፣ ኣይስ ሃለ ዝብሎ ጠጠው ክብል ጌርናዮ ማለት እዩ። ብሕጋዊ መንገዲ እቲ ምምሕዳር ናይ ፍራንክፈርት ከም ዘይከልእዎም ሽዑ እዮም ናብ ጊሰን ሰጊሮም። ጊሰን ከኣ ሰላማዊ ሰልፊ ኣነ ዘለኹሉ እየ ዝዛረብ ዘለኹ ሕጂ። ጠጠው ክብል ከም ዘለዎ እውን ዘካየድናዮ ሰላማዊ ሰልፍታት ነይሩ። ግን እቲ መንግስቲ፣ እቲ ምምሕዳር ንሕና ብመሰረቱ ኣይንቕበሎን ኢና፣ ንኹንኖ ኢና ነዚ ስርዓት እዚ። ግን ነቲ ሆል ጠጠው ከነብሎ ግን ሕጋዊ መሰል የብልናን። ምኽንያቱ ፕራይቨት ስለ ዝኾነ፣ እቲ ፕራይቨት ዝደለየ ክገብር ናቱ ሓላፍነት እዩ። ገለ ነገር ምስ ዝርከብ ግን በቲ ሕጋዊ ሸነኽ ከኣ ንዝኾነ ንሓትት ኢሎምና ማለት እዩ። ሕጂ ሽዑ ሒዝና ኢና ተበጊስናሉ ንኽብለካ ኢለ እየ ነዚ ናይ ፌስቲቫላት ፕሮፓጋንዳ። ተረዲእኒ። ሕጂ ዝጥቀመሉ መዓንጣ ከብዱ ሓሪሩ ከም ዘሎ ትፈልጥ ዲኻ? እዚ ዓቢ፣ ዓቢ፣ ዓቢ ስርሒት እዩ ተሰሪሑ። ዓቢ ስርሒት። ልክዕ ከምዚ ብሓደ ኲናት ሰፊርካ ንሓደ ሓያል ዝኾነ ድፋዕ ድዩ ወይ ከኣ ሓደ ከተማ ንዕኡ ተቋጻጺርካ ኣመሓዲርካ ተካይዶ፣ ልክዕ ከምኣ እያ እዚኣ እዛ ስራሕ እዚኣ። ኣፉ እኮ እዩ ሒዙ። ሕጂ ናይ መን የርኢ ኣሎ? ኣብ ዓዲ ናይ ሕጂ ናይ ቅዱስ ዮሃንስ ጀሚሩ ኣሎ ማለት እዩ። ኣብ ሕምብርቲ ዝተገብረ፣ ኣብ ገለ ዝተገብረ፣ እታ ናይ ደገ ተሪፋ ማለት እዩ። ስለዚ ዝተወስደ ዓቢ ውጽኢታዊ ስራሕ ከም ዝተሰርሖ እዚ ክንግንዘቦ ክንክእል ኣለና ኩሉ ኤሪትራዊ። እንታይ ናብቲ ጎነጻት ናብቲ ገለ ዘብጽሐ ከኣኒ ከምዛ ዓንተቦ ዝበልክዎ፣ ዋ፣ ዝመረሮ ደኣ እንታይ እሞ ደይገበረ? ኣነ እዚኣ ከማን በዚኣ ክትሓልፈልና ምእንቲ ንሓይል፣ ንወደብ፣ ንበርትዕ፣ ብዝተኣሳሰረ ብዝተጠምረን መንገዲ ክንጓዓዝ ንፈትን እብል ኣለኹ ኣነ። እዚኣ እንተ ጌርናያ ጽባሕ ናይ ምቅትታል ከም ዘሎ እውን እዚ ሰብ ክጽበዮ ክኽእል ኣለዎ። እዋ፣ ዝመረሮ ሲ ሕጂ ዝግፈፍ ዘሎ ወላዲ እዩ እሞ ርኢኻ? ሕጂ ተገፊፉ ውላዱ፣ ሓዉ፣ ኣቡኡ ከይዱ ወጢጦም ክወስድሉ ከሎስ እንታይ ኮይነ ኢሉ እዩ እሞ ስቕ ኢሉ ክርኢ? ዝኾነ ነገር ክወስድ ክስየፍ እዩ። ዋ፣ ሓዊ ምሽ ትውልዕ ኢኻ፣ ክርቢት ላምባ ነስኒስካ ከማን ንህይወትካ ንዓለም ከተፍልጥ ኢልካ ማእከል ጽርግያ ኣይትነድድን ዲኻ? እንታይ ንክትገብር ኢልካ? ከም ትመውት ትፈልጥ እንዲኻ? ስለዚ ሲ ካልእ ከይመጽእ እውን እብል ኣለኹ ኣነ። ሕጂ ተመሊስና እንደገና እቲ ጉድለታትና ዘይምውዳብና፣ ሓባራዊ ስራሕ ዘይምስራሕና ጠንቂ ናይዚ ዝመጸ ስለ ዝኾነ ብዝተወደበ መልክዑ ክንሰርሖ። ሕጂ ከምኡ ይግበርን እዩ ኣይኮንኩን እውን ዝብል ዘለኹ። ሰላማውያን ኮይንና ሲ ኣይ ኢድናን እግርን ኣኪብና ክንከይድ ኣይኮነን። ከምቲ ኩልና ኣነ ኣብዚ ውድብ ዘለኹ ሕጂ ብኩሉ ወገናቱ ብኩሉ እንትንኡ ነዚ ስርዓት እዚ ምግጣሙ ኢና ንብል። ሕጂ ኣብ ዝጥዕመካ፣ ኣብ ዝምችወካ ዝኾነ ነገር ክትወስድ እውን ሕጋዊ ግቡእ እዩ፣ ናይቲ ትኸዶ ዘለኻ መስርሕ ማለት እዩ። ንኻልእ ህዝብኻ ብዘይሃሲ መንገድታት ነቲ ስርዓት ክሳይ እዚ ዋ፣ እዚ ፍራንክፈርት ተገብረ እኮ ልክዕ እዩ። ኣብኡ ገለ ብጾት፣ ገለ ኣሕዋት ጸገም ኣጓኒፍዎም ክኸውን ይኽእል። እቲ ጸገማት ግን ብኣሞ ሰምዖ ነይረ፣ ጆን ብላክ ኣብዚ ናትካ ድቦ ነበረ። ንሱ ከም ንቡር ወሲዶሞ እዮም ከይዶም። ከምኡ ከይመጾ ኢሉ ፈሪሑ ሰብ እንድሕር ጠጠው ክብል ኢሉ ዝጽበሉ ሰብ እሞ ይጋገ ኣሎ ንገዛእ ርእሱ። ስለዚ ኩልና ክንውደብ ኣለና። ሓደ ሓያል ዝኾነ ውደባ ክንፈጥር ኣለና። ተኣኻኺብና ንኸደሉ ብሕጋዊ በገባብ ከኣ ብዝተጠምረ ብኣሰራርሓ እንተ ደኣ ክንከይድ ክኢልና ኩሉ ተውጂህ ክንገብረሉ ንኽእል ኢና። እዚኣ ኮይነት ንኣሜሪካ እንታይ ክግበር ከም ዘለዎ በቲ ውደባዊ ኣሰራርሓና ክንሰርሖ ስለ እንኽእል እዚኣ ንፍጠራ እየ ዝብል ዘለኹ። እዚኣ ኸኣ በጃኻትኩም እዞም ኩልኹም ብፍላይ ብውልቀ ውልቀ ውልቀ ኮይኖም ኣነ እዚኣ ይሻሃሰ እዚኣ እታ ናይ ብሓቂ ተቆጥዓኒ። መዓት ዓቕሚ ኣለዎም፣ መዓት ዓቕሚ፣ መዓት ኣስተምህሮ እዩ። እቲ ኣስተምህሮ እቲ ግን ብዝተኣከበ መልክዕ ክንህቦ እንተኽኢልና ጥራሕ ኢና ውጽኢት ንረኽበሉ። ንፍኑ እንተሂብካያሲ ስቕ ኢልካ ከምዚ ኣብ ንፋስ ትሰዶ ዘለኻ ዓቕምኻ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ብርሃነ ብራሽ ወይ ከዓ ብራሺኖ፣ ገዲም ተጋዳላይ፣ ሓውና፣ ኣያና፣ መምህርና ብራሽ። ሕጂ ብዛዕባ ነዚ ህብረተሰብ፣ ስፔሻሊ ነዚ መንእሰይ፣ እቲ ናትካ፣ መቸም ንስኻ ትበና ቃላት ክቡር እንድዩ። ኣብ ኤርትራ ነጻ ፕረስ ዘይምህላው፣ ናይዞም G15 ክንብል ከለና ንሳቶም ጥራሕ ዘይኮኑስ፣ ከምቲ ዓንተወይ ዝገለጽካዮ፣ ዋላ ጋዜጣታት ዝተዓጽዋሉ፣ ሰብ ድላዩ ክጽሕፍ ዘይክእለሉ ሰዓት ዝወደቕናሉ እዩ። እስከ እቲ ጉድኣቱ ነዚ ህዝቢ ብምንታይ ጌርካ ምገለጽካዮ? ጽቡቕ። ሓደ፣ ልዕሊ እቶ ኣነ ብናተይ፣ እቲ ናተይ ትዕዝብቲ፣ ናተይ ርእይቶ ማለተይ እዩ። ልዕሊ እቶም G15፣ ልዕሊ እቶም ፖለቲሻንስ፣ እቲ ነጻ ፕረስ፣ ብዓብዩ እቲ ነጻ ፕረስ ማለት እዩ። እዚ እቲ ዝለዓለ ክብሪ ክወሃቦ ዝግብኦ። ፕረስ ተደየለ፣ እዞም ንዛረበሎም ዘለና ሰባት፣ ወይ ዝኾነ ፖለቲሻን ድዩ፣ ዝኾነ ስፖርታዊ ድዩ ወዘተረፈ፣ ንዕኡ ክገልጾ ዝኽእል እቲ ፕረስ ጥራሕ እዩ። እቲ ፕረስ ተደየለ፣ ዋላ ሓንቲ ዝኾነ ሰብ በብኣፉ ዝሃቦ በብዝነጠሮ ከይዱ እዩ። ዋላ እዛ ዓንቲ ዝጠቕሶ ዝነበርኩ ሕጂ ኣብዚ ዩቲዩባት ኣብ ገለ እዞም ምሁራትና ሊቃውንቲ ዝብዎ ዘለዉ ንብል ዘለና ሓደ ካብቲ ናይ ፕረስ እዩ ማለት እዩ። ፕረስ እንተ ደኣ እቲ ነጻ ዝኾነ ናይ ምግላጽ ሓሳብካ ተደየለ፣ ተደፊኑ ማለት እዩ፣ እቲ ህዝቢ የለኻን ማለት እዩ ብዓለም። ስለዚ ኣብ ኤርትራ ኸኣ እታ ሰዓት እቲኣ፣ እታ ሰሎሙን ኣበራ እተዛረበላ፣ ካብ ሎም መዓልቲ የለን ዝብል ዝተዋህበትላ፣ ሸዓ ኣፍ ሰብ ምስ ተለጉመ፣ እታ ሸዓ ዴሞክራሲ ዝበሃል ኣብታ ሃገር ነበረያ ነበረ ከም ዝኾነ ሸዓ ዘመስከረትላ ዕለት እያ ነይራ። ስለዚ እዚኣ ልዕሊ ኩሉ ክብረት ዝወሃቦ፣ ነቶም ጋዜጠኛታት ከኣ ሞያዊ ዓቕሞምን ትምህርቶምን ናብ ህዝቦም፣ ንህዝቢ እዮም ዝህቡ ነይሮም። እቲ ዘሎ ባይታ ካብትን ናብትን እንዳቐበልካ ምኻድ፣ እዚኣ ብኩራት እዚኣ ንዓና ዓባይ፣ ዓባይ፣ ዓባይ ኣብ ዳህለመት ዘእተወትና ምዃና ኩሉ ኤርትራዊ ክርዳእ ክኽእል ኣለዎ። እዚኣ ኸኣ እቲ ዝዓበየ ቃልስና ሕጂ፣ ዋላ እዚ ኩሉ ውደባ ገለ ወዘተረፈ ዝብሎ ዝነበርኩ፣ ውደባ ነዚ ስርዓት እዚ ንምውዳቕ እሞ ኢሳያስ ቀሊዕኻስ ካልእ ኢሳያስ ከነምጽእ ከም ንኽእል እውን ኣብ ግምት ከነእትዎ ክንክእል ኣለና። ነዚ እውን ዝምጉተልና እቲ ፕረስ እዩ። እቲ ነጻ ዝበሃል። ነጻ ዝኾኑ ጋዜጠኛታት ክህልዉና እዚ እቲ ዝለዓለ ጻዕርናን ቃልስናን ክኸውን ከም ዘለዎ እዚ ቀዳምነት ክንሰርዓ ኣለና በሃላይ እየ። ጥራሕ ምቁዋም ወይ ከኣ እዚ ህግደፍ ዳውን ዳውን ምባል ገለ ኣይኮነን። ኩሉ ክብረት ክንህቦም ዝግባኣና ነዞም ጋዜጠኛታት ወይ ከኣ ብዓብዩ እቲ ፕረስ ማለት እዩ። ክብሪ ዘለዎ እዩ። ኣብ ሃገርና እንታይ ሃስዩና ንዝበልካዮ ከኣ ሃስያ ጥራሕ ዘይኮነ፣ እዚ ዝኸይድ ዘሎ ኣብ ድንቁርና ዘእተወና እውን እኮ እቲ ነጻ ዝኾነ ናይ እንካን ሃባን ዝበሃል ናይ ፕረስ ዕድላት ስለ ዝሰኣናዮ እኮ እዩ። እኮ ዝብሎ ዝነበርኩ እኮ ፕረስ ብሓደ ኣካል ስለ ዝተወነነ እታ ቲቪ ኤረ ድያ፣ ነዛ ዝብሎ ዝነበርኩ ኣቀናቢሮም ነዚ ፌስቲቫላት ነዚ ዝገብርዎ ነዚ ኮንሰርታት ሕጂ ዘለና ኾን ልክዕ ላይፍ ልክዕ ከምቲ ዝነበረ እውን ኣይኮኑን እኮ ዘቕርብዎ። ኣጸባቢቖም ኣቀናቢሮም ነቲ ንዕኦም ክገልጸሎም ዝኽእል ንሳቶም ጽቡቕ ገይሮም ርድእዎ እዮም እቲ ፕረስ እንታይ እዩ። ከምኡ ስለ ዘለዉ ኸኣ ንዕኦም ዘገልግሎም ከኣኒ ንኽፍንዉ ኸኣ እዚ ዓንቶ ዝጠቕሶ ዝነበርኩ እዚ ፌስቲቫላት ምድላዋት ገይሮም ማለት እዩ። ኣንጻሩ ልክዕ ከምኡ ንህዝብና ከምህረና ነዛ ዓንቶ ዝብላ ነበርኩ ኣብ ምውሃህና ንገዛ ርእሱ ኣብ ምውሃህ እዚ ተቃዋማይ ዶ እዚ ደጋፋይ እዚኣ ከምዚኣ ዶ እዚ ከምዚ እዩ ዝበሃል ነዚ ከውሕዶን ከጽብቦን ከዋህድ ዝኽእል እቲ ፕረስ እዩ። እቲ ዜናዊ ማዕከናትና ወይ ከዓ እቲ ፕረስ ብሓተታ ዝተፈላለየ ኣስተምህሮታት ክህብ ዝኽእል መዓት ሊቃውንቲ ናይ ስነ ጽሑፍ ክኢላታት ኣለዉ። ንዕኡ ድላይ ገይሩ እንዳቐመጠ ከቕርበልና ዝኽእል ንሱ እዩ። ስለዚ እሱ ምሰኣና ሓደ ካብቲ ጠንቂ ናይዚ ኩሉ ሓደጋታትና ከም ምዃኑ ኩሉ ኤሪትራዊ ክርድኦን ክግንዘቦን ክኽእል ኣለዎ። እዞም ከኣኒ ሓሊፎም እዮም። እታ ሕጋዊ ግቡኦም፣ እታ ሓላፍነቶም ተጠቒሞምላ እዮም። ከምቲ ኩልና ንሪኦ ኣብ ኲናት ኣትዮም ከማን ጋዜጠኛታት ህይወቶም ዘሕልፍሉ ኣብ ዘይምልከቶም ኲናት ስኢሎም ቀሪጾም ኣቕሪቦም ናብ ዓለም ንኸቕርብዎ ኢሎም ዝገብርዎ ዘሕልፉ እውን ኣለዉ። ኣይኮነን ንሪኦም በጃ ህዝቦም ኣፍ ናይ ህዝቦም ኮይኖም ጠጠው ኢሎም ዝኸዱ ናይዚኦም ምሕላፍ ከዓ ንዘለኣለም ከዓ ነባሪ ኮይኑ ወይ ሕጂ ከማን ንዝክሮ ኣለና ማለት እዩ። ስለዚ ፕረስ ልዕሊ ኩሉ እዩ። ሓደ ካብቲ ዝዝከረኒ ኣነ እዞም G15 ንብሎም ዘለና ኣብተን ናይ ብሕቲ ጋዜጣታት ከይዶም ቃለ መጠይቕ ይገብሩ ከም ዝነበሩ ዘይርስዖ እዚ እሰን እየን ዘቃልሐኦ ነይረን። ኣብ ኩለን ሰቲት፣ መቓልሕ፣ ቀስተ ደመና ኣለና። ኣነ ክገርመካ ብምሉእ እቲ ጋዜጣታት ሽዑ ዝወፅን ተመሊስካ ከተንብቦ ከለኻ ዮናታን፣ ተመሊስካ ክትሪኦ ከለኻ እንድዒ ኣነ ድሕሪ ሕጅስ ከምኡ ክንፈጥሮ ንኽእል ዲና ኢልካ ኢኻ ክስታይ ትኸውን። ናይ ብልበይ መዓት እመሃረሉ እየ ኣነ ክገርመካ፣ ደጋጊመ እየ ደንብቦ። ኩሉ እቲ ቃላቶም ገዛ ርሱ ናይዞም ተኣሲሮም ዘለዉ፣ እቶም ጋዜጠኛታት ደቕርብዎ ነበሩ። ግን ንሕና ሕማቓት ህዝቢ ኮይንና ኣለና። ናይዚኦም ከምዚኦም ዝኣምሰሉ ሊቃውንቲ ብሓወልትታትን ብክንደይ ቅርጻን ኣብ ዓለምና ኮፍ ከብልዎም እናረኣና፣ ነዚኦም ግን ብኸምኡ ኣብ ክንዲ ንዕኦም ክንምልሾም፣ ንዕኦም ክንክሕሶም ንፍትን፣ ተመሊስና ኣብ ዘይጠቅም ነገር ክንኣቱ ከለና፣ እዚ ናይ ብሓቂ የጉየኒ ማለት እዩ። ስለዚ ሓያላት ጋዜጠኛታት እዮም፣ ሕጂ እውን ኣለውና። ሕጂ እውን ፍጹም ድሕር ንብለሉ ክስታይ የለን። ዓቕሚ ኣሎ። እቲ ዓቕሚ ግን እዛ ዝብላ ዘለኹ ክወሃሃድ ክኽእል ኣለዎ። ተወዲቡ ክኸይድ ክኽእል ኣለዎ። ብፍኑ ዝኸይድ ካባኻ ጀሚሩ። ዮናታን፣ ሕጂ እቲ ዓቕምኻሲ ምስ ከማኻ ዝኣምሰሉ ተወዲብካ እንታይ ተገበርና ተሓይሽ ክትበሃሉ፣ ከምዛ ኣብ ሬድዮ ኤረና ከምኦም ትገብሩ ርዳእኒ እንዲ። ኪንኡ ግን እንተ ዝኸይድሲ እንታይ ዝበለ ክስታይ ምገበርኩም? ኣብ ዓለምናሲ ኣሎ እኮ እዩ። ናይ ነፍሲ ወከፍ ኣለዉ፣ ምሽ ናይ ጋዜጠኛታት ብጀርመን ድዮም ብፈረንሳ ድዮም ገለ። እዚኦም ከዓ ኪንኡ ዝኸይድ ከዓ ምትእኽኻባት ከዓ ኣለዎም። ዛዕባኡ እንዳስፍሕዎ ተደይኮይኑ እንዳሕፀርዎ ይከዱን እዮም። ግን ሓንቲ እዚ ኩሉ፣ ካብዚ ኩሉ ዕላልናሲ እታ ጥቕሚ ናይ ሓዳስ ኤርትራ ረሲዕካያ። ሓዳስ ኤርትራ ዶ እዛ ምስታ ቲቪ ኤረ እዛ መዳኽልቲ እየን ሓደ እኮ እዎ፣ ኖ፣ ኖ፣ ይሰርሓ። መጠቕለሊ ጥርሙዝ ኣረቂ እያ። ብጣዕሚ እያ። ትርግታ ትብል ከዓ ነይራ ሽዑ መቃፅፅቲ ነዚኣ ኢሎም፣ ነዘን ነፃ ዝኾና ትርግታ ከምዚ ሓውሲ ክስታይ መዳናገሪት ማለት እዩ። ደሓር ግን ሙሉእ ሙሉእ ጠጠው ኢላ እሳን ሓዳስ ኤርትራን ጠጠው ኢለን ተሪፈን ማለት እዩ። ዋው። ብራሺኖ፣ ብጣዕሚ የቐንየለይ። እንታይ ኣሎ ገለ ተሕልፎ ትደሊ መልእኽቲ ናብ ሙሉእ ህዝቢ ኤርትራ ውሽጢ ናብ ደገን ኮይኑ ዝከታተለና ዘሎ? ብፍላይ ኣብዚ ሰዓት እዚ፣ ኣብዚ እዋን እዚ ክተት ክተት ግፋ ሰሓቦ ክተቶ ጽቡቕ ኣይንሰምዕን ኢና ዘለና። ሓቂ ሓይሽ ገለ መልእኽቲ እንድሕር ኣለካ ኮይኑ እታ ማይክሮፎን ናባኻ ገድፋ። ኦኬ፣ የቐንየለይ ዮናታን። ዝኾነ ኣብዚ ክቡር ዕለት ወይ ብሓፈሽኡ ኩሉ ኤሪትራዊ ኣብ ፖለቲካዊ ህይወቱ ንመሰል ህዝቡ ወይ ከዓ ነታ ሃገር ክጣበቐላ ኢሉ ዝተበገሰ ኣብ ማሒርን ማእሰርትን መቕተልትን ዘሎ ከም መዘከርታ ኮይናሃና ንዓና እውን ኣራኺባ ንኸተዛርበናን እዚ ክንዛረበሉ ጥራሕ ግን ዘይኮነ ክንክሕሰሉ ንኽእል ኣጋጣሚ ክኸውን ከም ዘለዎ እየ ዝላቦ። ኣነ ከም ሰበይ ከምዚ ዓንቶ ዘዛረቦም ወይ ሓምዮም ዘለኹ፣ ኣነ እውን ከምኦም ኮይነ ብዛዕባ ተገብረ ክብል ዘይኮነ፣ ተወዲብና ብዝተወደበ መልክዑ ተጠርኒፍና ክሳብ ዘይከድና ዝኾነ ዓይነት ዓወት ከነምጽእ ከም ዘይንኽእል እዚኣ ክንግንዘብ ኣለና። እቲ ውዳበና ኸኣ ነዚ ናይ ሕጂ እዋን ጥራሕ ዘይኮነ፣ እታ ናይ ህዝባዊ ግንባር ጌጋ፣ እታ ሓንቲ ውጽኢታዊ ዓባይ ዓወት ዝበልክዋ እታ ናይ ካልኣይ ውድባዊ ጉባኤ ክውንቲ ኤሪትራ ዝገበርዋ፣ ድሕሪኣ ግን ናብቲ ቅዋማዊ ሃገር ናይ ምስግጋር ክኸዱ ዘይምኽኣሎም ተወዲቦም ዘይምጽንሖም ጥራሕ እዩ። ንገዛእ ርእሱ እቲ ናይ ተጋደልቲ ኣድማ ዝተበደሉ ተጋደልቲ ብ30 ቅርሺ ደሞዝ ተኸፊሎም ንዓመታት ክኸዱ ዝተፈርዶም ስለምንታይ ከምዚ ንኸውን ኣለና ኢሎም ብሃውሪ ኩሉ ዓቕምታቶም ኣብ ማእከል ስታድዮም ሓኒቖም እኮ እዮም ኣውፂኦሞ ነይሮም። ግን ዝተወደበ ስለ ዘይነበረ ዘይተወደበ ኩሉ ግዜ ግዜያዊ ዓወት ጥራሕ እዩ ዝኸውን። ክውደብ ተወዲቡ ዘይከይድ ኩሉ ግዜ ዓወታት እቲ ውፅዕ ኩሉ ግዜ ኣብ ዝኾነ ደቂቕ ብድድ ክብል ይኽእል እዩ። ልክዕ ከምዚ ናይ ፍራንክፈርት ስለ ዝተወፅዑ እዮም ከምኡ ገይሮም እምበር መደብ ካልእ ኣልይዎም ወይ ከዓ ካልእ ስራሓት ንክሰርሑ ኣይኮነን። ዝተወፅዐ ዝኾነ ክገብር እዩ። ግን ተወዲብካ ኪንኡ ዝኸይድ ከኣኒ እንታይ ክንገብር ኣለና ክትብል ክትክእል ኣለካ። ኣነ ዝነበርኩሉ እውን ኣብ ቃልሲ ዝነበርናሉ ግዜ ኣብ ፋሉል ኣነ ኣባል ናይቲ ፋሉል ኮይነ ዝነበርኩሉ ሕሰቦ ክንደይ ሱዳን ዝኣተና በሽሓት ንቁፀር ልዕሊ 3000 ከኣኒ ምስ ብረቶም ናብ ህዝባዊ ግንባር ዝኸዱ ነይሮም። እዚ ንገዛእ ርእሱ ኣይኮነን ዶ ነቲ መሪሕነት ጀብሃ ዝነበረ ንኹሉ እቲ መሪሕነታት እውን ክጭፍልቕ ዝኽእል ሓይሊ እዩ ነይሩ። ዓቕሚ ሞያ እቲ ሓቦ ዝነበሮ ከዓ ግደፎ ካልእ መግለፂ ክትረኽበሉ ይትኽእልን ኢኻ። ግን ዘይተወደበ ስለ ዝነበረ ጥራሕ ብስምዒት ስለ ዝተበገስና ነቲ ሕፅረታት እዚ ስለምንታይ ይኸውን ስለ ዝበልና ኣብ ከምዚ ደረጃታት በፂሕና። ካብኡ ሓሊፉ በዓል ስዉእ ኪዳነ ዓንደ መስቀልሲ ነስመራ እዮም ከይዶም። ነዚ ህዝባዊ ግንባር ኣይንቕበል ንጀብሃ ንሕናሲ ንለውጢ ኢና ዝተበገስና እምበር፣ ካብቲ ሰጊርና ናብቲ ንኸይድ ኢና ኢሎም እኮ ኣብ ማእከል ኣስመራ ኣትዮም፣ ኩሎም በዓል ወዲ በላይ፣ በዓል ጓል ባይረ ገለ ዘለውሉሲ ኣብ ኣስመራ ኮይኖም ምስ ሰለስተ ጸላኢ እንዳተዋግኡ ይነብሩ ነይሮም እዮም። ኣብ መወዳእታ ተሰዊኦም። ሕጂ እንታይ ንኽብል ኢለ፣ ዘይተወደበ ኩሉ ግዜ ጸገም እዩ እሞ፣ ንወደብ፣ ንወደብ፣ ንወደብ እየ ክብል ዝደሊ። ካልኣይ ነገር፣ እዚ ኩነታት ሕጂ ዘሎ፣ በዚ ንዛረበሉ ዘለና ኣጋጣሚ፣ በዞም ናይ ዕለት 18 ተዘክሮታትና፣ ሓደራ በጃኹም ኩሉ ኤሪትራዊ፣ እዚ ኩሉ ዝግፈፍን ዝብን ዘሎ ስለምንታይ እዩ ዝግፈፍ ዘሎ? እዚ ዝግፈፎ ዘሎ ነዚ ኲናት ዝኸይድ ዘሎ ኣብ ትግራይ፣ ኣብኡ ዝጠፍእ ዘሎ በንጻሩ ክንድቲ ዝግፈፍ ዘሎ መንእሰይና ኸኣ ይቕዘፍ ከም ዘሎ ኸኣ እዚኣ ከነስተብህለላ ይግብኣና። እዚ ከምዚ ንዕኡ መተካእታ ክገብር እዩ። ሓንቲ መወዳእታ መዕጸዊ ክህበካሲ፣ ኣብ 87 ክገርመካ፣ ኣብ 87 ድዩ 86 ኢሳያስ ንኣሜሪካ ዝነበረሉ ቅድሚ ነጻነት እየ ዝብለካ ዘለኹ። ኣብኡ ሓንቲ ሕቶ እንታይ ቀሪባቶ፣ መንእሰያትሲ ብሓይሊ ገፊፍኩም ተሰልፍዎም ኣለኹም ይበሃል እሞ ሓቂ ድዩ ሓሶት ኢሎም ሓቲቶሞ። እቲ ወራር ዓንተቦ ዝገልጾ ነበርኩ ማለት እዩ። እቲ ሕጂ እንታይ ኢሉ ሽዑ? ኢድና ክንህብ ቅሩባት ስለ ዘይኮንና ዝኾነ ነገር ስጉምቲ ክንወስድ ንግደድ ኢና ኢሉ። ሕጂ ሽዑ ንነጻነት ኤርትራ ክብል ኩሉ እዚ ስጉምታት እዚ ወሲዶም ማለት እዩ። እታ ነጻነት ከኣ ሕጂ ከም ምንቲ ምንታይ ንኢሳያስ ንክትከላኸልሲ ክንደይ መንእሰይካን ወላዲኻን ሃገርካን ይቕዘፍ ኣሎ። ስለዚ ሓደራ ድብላ እዚ ነገር እዚ ኣሎ ኩልና ዓገብ ክንብል፣ ዓገብ ተይልና ናይ ደቓይቕ ሕቶ እዩ። ካልኣይ ነገር ከኣ እዚ ትግራይ ክትስዕር ኢሉ ሃህ ኢሉ ዝጽበ ዘሎ ትግራይ ጀጋኑ እዮም፣ ጅግንነቶም ንሶም ባዕሎም ሰርሕዎ ኣለዉ። ንዕኦም ክትሕግዞም እንተ ደኣ ኮይንካ እዚ ብኤርትራ ዝመጽእ ዘሎ ኣሕዋትናን መንእሰይናን ብረት ዓጢቑ ዝብገስ ዘሎ ጠጠው ክብል ከም ዘለዎ ንዕኡ ክንገብር ክንክእል ኣለና። እዚኣ እንተ ጌርናሎም ትግራይ ኣትዮም ዝዋግእሉ ምኽንያታት እውን የለን። ስለዚ ሓደራ እዚ ቁሩብ ልቢ ነዕቢ፣ ነዚ ልቢ ከነዕቢ ከኣኒ ኣብ ክንዲ በብውልቅና ብዘረባ ንኸይድ ንወደብ፣ ንወደብ። ኣወዳድባና ከኣ ከመይ ይኸውን? ኣነ ኣባል ውድብ ሓድነት ኤርትራውያን ንፍትሒ እየ ኢለ ደጋጊመ ገልጾ ኣለኹ። ብኣይ መልክዕ ንዓይ ረኺቡ ክረኽበኒ ዝኽእል ኣብዚ ናይ ፈልሲ ኢልና እውን ሕጂ ፈልሲ ኤሪትራውያን ዝብል እውን ኣብኡ ኣለና። ንሕና ከም ኣባል ናይ ኩሉ ውድባት ናይ ዝተፈላለዩ ውልቀ ሰባት ምትእኽኻባት ክግበር ኣለዎ። እዛ ዓንተቦ ዝበልኩዋ እያ። ድሕነት ሃገር ንምውሓስ ናይ ኩሉ ሃገራዊ ሓላፍነት ስለ ዝኾነ፣ መትከላዊ እምነት ስለ ዘለና ከኣ በቲ ውድብና ንሕና ኣካሉ ኮይንና ንዋሳእ ኣለና። ዝያዳ ግን ዝያዳ ክሕይል ከም ዘለዎ፣ ካብዚ ዝኸዶ ዘሎ ክብርኽ ከም ዘለዎ፣ ናይ ኩሉ እቲ ሃገራዊ ከኣ ምትእኽኻብ ክኸውን ከም ዘለዎ ግን ክንቃለስ ኢና፣ ክንሰርሓሉ ኢና። እዚኣ ክሳብ ዘይሰራሕናያ ከኣ ፍታሕ ከነምጽእ ኢና ማለት ከኣ ሓመድ ክዕደ። ደሓር እታ ዕዮና ናይዚ ስርዓት እዚ ምውዳቕ ጥራሕ ዘይኮነት፣ ሓንቲ ደሞክራስያዊት፣ ሕጋዊት፣ እዚ ንብሎ ዘለና ነጻ ናይ ፕረስ ተፍቅድን ተማእክልን ብኡ ተማእኪላ ትኸይድን ሃገር ንምፍጣር ስለ ዝኾንና፣ ነዚ ንኽንገብር ከኣ ዋላ እቶም ኣካላት ወይ ተደናገጽቲ ናይ ህዝባዊ ግንባር፣ ህግደፍ ዝኾኑ ኣካል ናይዚ ምዃኖም ብመትከል ኣሚንና ክንቃለስ ክንክእል ኣለና። إذاعة إرينا، صوت مستقل لإريتريا. ከይተዕልልሉ። ማማ ሎምስ እባ ጉርሒ፣ ክሳብ መዓስ ኢኺ ክትሕብኢ ናብ ፍርሒ? ማማ ሎምስ እባ ጉርሒ፣ ክሳብ መዓስ ኢኺ ክትኮኒ መሳርሒ? ውሉድ ውላድኪ ናብ ሽግር እንዳኸደ ከተዕልልሉ፣ ሕሱም ሞት ኮ ክወስዶ መናጢሉ። ደሓን ኩኒ ዓባየይ እንተበለኪ፣ ናብ ሞት ኮ እዩ ነቒሉ። ሕጂኸ ንምንታይ ደም? ሕጂኸ ንምንታይ ደም? ደም ዶ ኣይኮናን ከፊልና ደም ምፍሳስ ከይድገም? ክሳብ መዓስ ክትጽመሚ? ክሳብ መዓስ ክንጽመም? ደም ወዲእና ኢና፣ ደም የብልናን ሳልሳይ ዝሕጎም። ሰብኣይኪ ወድኺ፣ ሕጂ ኸኣ ወዲ ወድኺ፣ ኩሎም ከፊልክዮም፣ ተሪፍኪ በይንኺ። ኣይከሰርናን ተባሂልኪ፣ ንስኺ ክትሓሪ፣ ውሽጥኺ ክቃጸል፣ ብጓሂ ክትኩምተሪ። ሕጅስ ብኸይሉ እምበር፣ ሕጅስ ብኸይሉ እምበር ይገይሽ እዩ ዘሎ ናብ ግንባራት ዓረር። ከይተዕልልሉ መልሓስኪ ከይዳናገር፣ ደም ደቀይ እንዳበልኪ ንብዐይ ምዕጉርትኺ ይበል ወረር ወረር። ትማሊ ዕሸላት ኣጥፊእኺ ዘይከሰረ፣ ሎሚ ሕፃናት ደጊሙ ዘይሓፈረ፣ ንኽቡር መስዋእቲ እንዳሓለፎ ብወረ፣ ደም እንዳኣሉ ጸኒኡ እቲ ደም ብደም ዝሰኸረ። ግደፊ ማማ ዳግማይ ከይተዕልልሉ፣ ወዲ ወድኺ እዩ ናብ ሞት እዩ ነቒሉ። ግደፊ ማማ ዳግማይ ከይተዕልልሉ፣ ወዲ ጓልኪ እዩ ናብ ሞት እዩ ነቒሉ። ወደይ ጓለይ እንዳበልኪ እንተደሊኺ ሕዘንሉ። ንሱ ክሕጎስ ደቂ ደቁ ሓቒፉ፣ ንስኺ ክትሓዝኒ ደቂ ደቅኺ እንዳረገፉ። ይኣኽለኒ በሊ ክሳዕ መዓስ ክትዕሸዊ፣ ጸወታ የለን ባህልሃልታ ሓዊ። ኣብ ምንቲ ምንታይ ኢኺ ሕጂ? ወልዶ መንእሰይ ናብ ነቶጓይ ፈንጂ። ኣብ ምንቲ ምንታይ ኢኺ ሕጂ? ናብ ፈቖዶ ዓረር፣ ናብ ፈቖዶ ኣርፒጂ። ዝቐተሉ ምስ ቀተሉ፣ ዝሓምተሉ ምስ ሓምተሉ፣ ተኹሲ ደው ምባል ተሰማሚዖም ክበሃል እንዳኣሉ፣ ኩናትን ወዲ ኩናትን ኣዊጆም፣ ኩናት ዘይደለዩ ከምስሉ። ከይተዕልሊ ዕልልታ ናይ ጥፍኣት፣ ከይተፋንዊ ናብ በዓቲ ክፍኣት። መገሻ ፍቕሪ ኮነን መገሻ ናይ ኩናት፣ ህይወት እዩ ዝኽፈሎ ህይወት ናይ ኣሽሓት። ከይተዕልሊ ዕልልታ ናይ ጥፍኣት፣ ከይተፋንዊ ናብ በዓቲ ክፍኣት። መገሻ ፍቕሪ ኮነን መገሻ ናይ ኩናት፣ ህይወት እዩ ዝኽፈሎ ህይወት ናይ ኣሽሓት። ህይወት እዩ ዝኽፈሎ ህይወት ናይ ኣሽሓት። إذاعة إرينا، صوت مستقل لإريتريا. ኣይተዕልልሉ ማማ ትብል ግጥሚ ኢና ክንጋበዝ ጸኒሕና፣ ናይ መምህር ኪዳነ ተስፋ። ንኺዱን ከኣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግኖ ፈቱ። ምኽንያቱ ኩሉ ግዜ ደኺመ ከይበለ ኣብዚ ድምፂ ራድዮ ኤረና ስፔሻሊ ሰንበት ሰንበት ፍኖ መደብ ሽኮሪናታት ኩሉ ሻብ እዩ ግጥሚ ዘበርክተልና እሞ፣ ቴንክ ዩ ኪዱ ናይቲ ሰኣን ብሩኽ ዘርኢ። ሓላላት ንሎማዓንቲ ተዳለወ መደብ ኣብዚ ዳርጋ እናዛዘመ እዩ። ዓቢ ምስጋና ንገዲም ተጋዳላይ ብርሃነ ብራሽ ኣዘንጊዕና ደው ኢልናሉ። ብዛዕባ እዚ ዕለት እዚ 18 መስከረም ንዝክሮ ዘለና ንዑ ክዕለና ማለት እዩ። ተስፋ ገብር ቁሩብ ሃናጺ፣ ጠቓሚ፣ መሃሪ ዕላል ኮይኑልኩም ክኸውን። ንብራሽ እውን ብሽም ኩልኩም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግኖ ፈቱ ካብ መዓሙቕ ልበይ ዝነቐለ። ምሳይ ቆጸራኹም ኣብ ዝመጽእ ዘሎ ሰንበት መደብ ምዝንጋዕ፣ መደብ ሽኮሪናታት ይኸውን። ሓቂ ሓይሽ ሎማዓንቲ ቁሩብ ክብድ ኢላ እያ ነይራ። ካብ ዓቕመይ ንላዕሊ እያ፣ ግን ተስፋ ገብር ምስቲ ብቕዓት ባዕልኻትኩም ርኢ ኣቢልኩም ተቐባልነት ረኺቡ ክኸውን ተስፋ ገብር ማለት እዩ። እንድሕር ኣብዚ ድምፂ ራድዮ ኤረና ክትሳተፉ ደልዩ ኮይንኩም ሓላላት ብመገዲ ቴሌፎን ናብ 00497161 354161 ብምድዋል ኩሉ ሻብ ዝደለኹሞ መልእኽቲ ክትገድፉ ከም ትኽእሉ ከይሓበርኩኹም ክሓልፍ ኣይደልን። ብዝተረፈ ብመገዲ ዩቲዩብ ትከታተልዎ ከዓ ኣብ ዩቲዩብ ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕር ሕራይ ትበሉ ኢኹም። ኣዕብይዎ ከምዚ ቻነል ፋሚልያ ኩኑ፣ ቤተሰብ ኩኑ። ኦኬ፣ እታ ሳብስክራይብ ምግባር ድሕር ሕራይ ትበሉ። ክሳብ ኣብ ዝመጽእ ዘሎ ዊከንድ ንራኸብ። ሰላም ቀንዩ። And thank you.